دويلو صوعو بلا اتعور كأ صوعو عجوها تنس يصوع كالو بلو تنسيو بارنوسو أوتيو نبي يسوس مزه يسوس دمع انتايك قبل الكاتدلي الله خيلو ملسلو اتعور كأ هاليلويا ربني كريئي بلو يسوس كأ كيد امنت كحويتك بلو بؤنو بؤخاء رأي أمن قدون سعبو يبل هاليلويا لومي منفس قدوس بقى ناي نفس وكف منفساوي عين تتخفيتو مرأي كخون هاليلويا مرأي كخون أحواتي نتي عبنا إجابير كبر زلو نجر مرأي كخون هاليلويا رئي علخو رئي علخو يا انت خافيتو رئي علخو رئي علخو أماديان يسوع كينو ازيد ألها ناي كبري برهان هاليلويا يرأيان له أنا ناي تسفى كوجه كالنوز أحيبر يقول كجلت كالو أملخ بخبرو رئي علخو رئي علخو رئي علخو يا انتي تخافيتو رئي علخو رئي علخو أمعديان يسوس كينو ازيد سلام ناي كبري برهان يرأيان لو بناناي تسفى كوجه كاللوت حيبريقو كجلس كاللو أملخ بخبرو رئي علخو تتسفى ذهبنا عسي أمونيو زبلو زقبل تزاربو زفتميو أملاح كيحسو نسو سباي كونن كيت عسنا ود سباي كونن أملاح كيحسو نسو سباي كونن كيت عسنا ود سباي كونن كينو ازيد سلام ناي كبري برهان يرأيان لو بناناي تسفى كوجه كاللو تحيبر يقول كجلت كاللو أملاح بخبرو رئي علخو تتسفى ذهبنا عسي أمونيو زبلو زقبل تزاربو زفتميو أملاح كيحسو نسو سباي كونن كيتعاس دما ود سباي كونن أملاح كيحسو نسو سباي كونن كيتعاس دما ود سباي كونن تتسفى ذهبنا عسي أمونيو زبلو زقبل
تزاربو زفتميو أملاح كيحسو نسو سباي كونن كيت عسدما ود سباي كونن أملاح كيحسو نسو سباي كونن كيت عسدما ود سباي كونن نزل عالم تسفى لنا هاليلويا نتنا ينزل عالم تسفى خنرئي نت يسوس هاليلويا زقمطو زدالو ولنا خنرئي لوم عينتنا يكفت عم مدر زرق نجر يلن عم مدر زጭበጥ ነገር የለን ሃሌሉያ ግን አበቃ ሎሚ ዕንትና ተኸፊቱ ነቲ አምላኽ ቦዱ ኢየሱስ ክርስቶስ ዘዳለው ወልና ክንርኢ ዕንት ነፍስ ወከፍ ይከፈት ሃሌሉያ ናይ ሰማይ ምርአይ ይኹን ነቲ ዝጭበጥ ምርአይ ይኹን ነቲ ዝድህሰስ ምርአይ ይኹን ሃሌሉያ የዕንት ነፍስ ወከፍ ይከፈት ምኽንያቱ ዓይነ ስውር ከም ኢልዎ እንታይ ትደሊ ኣለኻ ብዙሕ ዋጭ ነይሩ ብዙሕ ነገር ነይሩ ንሱ ግን ሓደ ነገር ደለ ዕንቱ ክኽፈት ሃሌሉያ ንክርስቶስ ክሪኦ ሃሌሉያ ሎሚ ኣሕዋቴ የዕንትና ይከፈት ሃሌሉያ ምርአይ ይኹን ነቲ ናይ ሰማይ ክብሪ ነቲ ኣቦ ዘዳሎ ወልና ልዕሊ ኣእምሮ ዝኾነ ልዕሊ ምርዳእ ዝኾነ ናይ ሰማይ ክብሪ ምኽንያቱ ክፅዋዓና ከሎ ነቲ ናይ ሰማይ ይፀውዒና ሃሌሉያ ተስፋ ዝሃበና ኣዝዩ እሙን እዩ ዝበሎ ዝገብር ተዛረቦ ዝፍፅም እዩ ኣምላኽ ከይሕሱ ንሱ ሰብኣይ ኮነን ከይጥዓስ ድማ ወዲ ሰብኣይ ኮነን ኣምላኽ ከይሕሱ ንሱ ሰብኣይ ኮነን ከይጥዓስ ድማ ወዲ ሰብኣይ ኮነን ሃሌሉያ ተባረኽ አቦ ተባረኽ መንፈስ ቅዱስ ተባረኽ አቦ ሃሌሉያ እግዚአብሔር ይባረኽ ሃሌሉያ መንፈስ ቅዱስ አማእኸልና ኣሎ ኣሕዋቴ እዚ ሙቭመንት እዚ በቃ ሸለላይ ንበሎ ኩሉ ጠንጢና ኣብ እምሮ ዝመጽእ ነገር ደርቢና ኣብ መንፈስ ንእቶ ሃሌሉያ ሎሚ ኣማእኸልና ከይተተንከፈ ዝወጽእ ሰብ የለን ሃሌሉያ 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 መንፈስ ቅዱስ ዓብዩ ስለዚ አንጊህና ገጹ ክንደሊ ኢና አንጊህኩም ገጹ ድለይ ዝብል ቃል ስለ ዘሎ ነቶም አንጊሆም ዝደልይዎ ከዓ ዝርከብ ኣምላኽ ስለ ዝኾነ ስሙ ይባረኽ ሃሌሉያ ኩሉ ግዜ ክንደልዮ ኩሉ ግዜ ገጹ ክንደሊ ኣሕዋቴ ኣብ ማንም ሓጎስ ኣይንረክብን ኢና ኣብ ገጽ እግዚአብሔር ግን ሓጎስ ኣሎ ሃሌሉያ ብጽና ኣሎ ሃሌሉያ ናይ ዘለዓለም ተስፋ ኣሎ ሃሌሉያ እግዚአብሔር ይባረኽ በዚ መንፈስ ዝኾይና ነዚ ንጉስ ክብሪ ንደሌክ ካለና ክንብሎ ኢና ሃሌሉያ ኢየሱስ ጎይታ እዩ ተባረኽ አቦ ተባረኽ መንፈስ ቅዱስ ሃሌሉያ በገጽ ካን ምርአይ መቅደስ ካን ምርማርሲ ምሉስ ዘመነይ ኣይጸግበካን ኣምላኸይ ሃሌሉያ ወቃበ ገጽ ካን ምርአይ መቅደስ ካን ምርማርሲ ምሉስ ዘመነይ ኣይጸግበካን ኣምላኸይ ሃሌሉያ ኩለን መዓልታትና ክንሕጎስ ባክብለናንሲ ኩለን መዓልታትና ክንሕጎስ ደስ ክብለናሲ አንጊና ናብ መቅደስካ ንቐርብ ክንጸግብ ብስብሒ ቤትካ አንጊና ናብ መቅደስካ
ክንጸግብ ብስብሒ ቤትካ ኩለን መዓልታትና ክንሕጎስ በክብለናሲ ኩለን መዓልታትና ክንሕጎስ ደስ ክብለናሲ አንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ አንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ ኣዳወይ ምስናይ ልበይ ኣልዒለ ናብ መቕደስካ ኣዳወይ ምስናይ ልበይ ኣልዒለ ናብ መቕደስካ የድየካ ኣለኹ ናፊቐ ንድምፅኻ የድየካ ኣለኹ ናፊቐ ንኽብርኻ የድየካ ኣለኹ ናፊቐ ንድምፅኻ የድየካ ኣለኹ ናፊቐ ንኽብርኻ ንዘፅውዑኻ ትርከበሎም ኢኻ ትርከበሎም ኢኻ ገዝካ ኣይትኽውልን ኣይተዕፍሮምን ኢኻ ኣይተዕፍሮምን ኢኻ ኢየሱስ ንዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካ ኣይትኽውልን ኣይተዕፍሮምን ኢኻ ኣይተዕፍሮምን ኢኻ ንዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካ ኣይትኽውልን ኣይተዕፍሮምን ኢኻ ኣይተዕፍሮምን ኢኻ I'll
ዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካይ ትኽውል ኣይትዕፍሮምን ኢኻ ኣይትዕፍሮምን ኢኻ ዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካይ ትኽውል ኣይትዕፍሮምን ኢኻ ኣይትዕፍሮምን ኢኻ ኣብ ገዝካ ኣሎ ንሓጎስ ጽጋብ ትርኢት ገዝካ ኢና ንሕጎስ ኢና ንሕጎስ ኢና ንሕጎስ ብትርኢት ገዝካ ኢና ንዓግብ ኢና ንዓግብ ኢና ንዓግብ ኣብ ገዝካ ኣሎ ንሓጎስ ጽጋብ ብትርኢት ገዝካ ኢና ንሕጎስ ኢና ንሕጎስ ኢና ንሕጎስ ብትርኢት ገዝካ ኢና ንዓግብ ኢና ንዓግብ ኢና ንዓግብ ኣብ ገዝካ ኣሎ ንሓጎስ ጽጋብ ብትርኢት ገዝካ ኢና ንሕጎስ ኢና ንሕጎስ ኢና ንሕጎስ ብትርኢት ገዝካ ኢና ንዓግብ ኢና ንዓግብ ኢና ንዓግብ ኣብ ገዝካ ኣሎ ንሓጎስ ጽጋብ ብትርኢት ገዝካ ኢና ንሕጎስ ኢና ንሕጎስ ኢና ንሕጎስ ብትርኢት ገዝካ ኢና ንዓግብ ኢና ንዓግብ ኢና ንዓግብ ካብ ዒላታት ማይ ህይወት ብደስታ ንኽኸድ ልበይ ዝዓርግበሉ ውሽጠይ ከተረስርስ ዘልመድካኒ ናፊቐ እኔኹ ኣብ እግርኻ ሓርብታተይ ምልኣዮ ኣጽልሎ ብስምዒ ቤትካ ዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካይ ትኽውል ኣይትዕፍሮምን ኢኻ ኣይትዕፍሮምን ኢኻ ዝፅውዑኻ ትርከበሎም ኢኻ ትርከበሎም ኢኻ ገዝካይ ትኽውል ኣይተ
نحاقوت سقاف بترقيت قاسكا إنان حقوس إنان حقوس إنان حقوس بترقيت قاسكا إنان عقب إنان عقب إنان عقب عكسكا قالو نحاقوت سقاف بترقيت قاسكا إنان حقوس إنان حقوس إنان حقوس بترقيت قاسكا إنان عقب إنان عقب إنان عقب بترقيت قاسكا إنان حقوس إنان حقوس إنان حقوس بترقيت قاسكا إنان عقب إنان عقب إنان عقب هاليلويا يا بروي تبارك رابادينا ماكارا باياس او ኢየሱስ ተባረክ ሃሌሉያ ኣብ ገጽካ ናይ ሓጎስ ጽጋብ ኣሎ መንፈስ ቅዱስ ሌባና ማንቶሬ ገሌቦያ ናራላባሴ ኢየሱስ ሃሌሉያ መንፈስ ቅዱስ ሃሌሉያ ገጽካ ክንርኢ ንደሊ ኣለና ክብርኻ ክንርኢ ንደሊ ኣለና ሓይልኻ ክንርኢ ንደሊ ኣለና ክብሪ ብዝጉባኤ እዚ ይለቐቕ ሓይሊ ብዝጉባኤ እዚ ይለቐቕ ዘውፅኣና ሓይሊ ንቕድሚት ዘውፅኣና ሓይሊ ሃሌሉያ ዘቐጽለና ሓይሊ ሃሌሉያ ናብቲ ክብሪ ዘብጽሓና ሓይሊ ሃሌሉያ ናብ ሰማይ ዘጠምተና ሓይሊ ሃሌሉያ ራባዲና ማያስ ሓይሊ ክመጽእ ንጽንለና ጎይታ ደው ከይንብል እግዚአብሔር አቦ ክንቅጽል መታን ሃሌሉያ ክንወጽእ መታን ሃሌሉያ ናብ ሰማይ ክንጥመት መታን ሃሌሉያ ራባዲና ማተላባያስ መንፈስ ቅዱስ ናይ እግዚአብሔር መንፈስ ናይ እግዚአብሔር መንፈስ ሃሌሉያ አሕዋቴ ኩሉ ነገር ከሐልፍ እዩ ኩሉ ነገር ከም ዘይነበረ ክትቕለል ኢሉ ሃሌሉያ ንሕና ግን ሃሌሉያ ናይ ዘለዓለም ተስፋ ኣለና ሎማ ዓይንትና ካብ ኩሉ ኣልዒልና ናብቲ ናይ ዘለዓለም ተስፋ ክንርኢ ሃሌሉያ ኢየሱስ መንፈስ ቅዱስ ዓይንቲ ኩሉ ናባኻ ይርአያ ዓይንቲ ኩሉ ናባኻ ይርአያ ጎይታ ኣባኻ ዕረፍቲ ይርከብ እዩ ኣባኻ ሰላም ይርከብ እዩ ዓይንትና ናባኻ ክነልዕል ነዚ ኮይ ዳዊት ረድኤተይ ዝኻበዩ ዝመፀኒ ኢሉ ግና ኸበቃ ሓደ ነገር ተረዲእዎ ኣኽራን ረድኤት ኣይሰዱን እዮም ስለዚ በቃ ረድኤተይ ካብቲ ሰማይን ምድርን ዝገበረ ሃሌሉያ ኣቦ ዓይንትና ናባኻ ንገብር ኣለና ተባረኽ ኣቦ ልቤ ደስታ የሞላ ሐሴት የማረግ ይሄ ምስጢር ምንድነው? ምንድነው ደስ የሚለው? ልቤ ደስታ የሞላ ሁልጊዜ ጥያቄ ይሄ ነው የእግዚአብሔር ልጅ ስላለ ነዋ ኢየሱሴ ስላለ ነዋ ኢየሱሴ ስላለ ነዋ የእግዚአብሔር ልጅ ስላለ ነዋ
እጅግ ልዩ ነው ጌታ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ ከሰው ልዩ ነው፣ እጅግ ልዩ ነው ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ ከሰው ልዩ ነው፣ እጅግ ልዩ ነው ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ ከሰው ልዩ ነው፣ እጅግ ልዩ ነው ጌታ ሆይ ከአእምሮ በላይ ነው። ኦ ጌታ ሆይ ስራ ድንቅ ነው፣ ስራ ድንቅ ነው፣ ስራ ድንቅ ነው። አደራረግ ከሰው ልዩ ነው፣ እጅግ ልዩ ነው ጌታ ሆይ ከአእምሮ በላይ ነው። ተባረክ መንፈስ ቅዱስ፣ ተባረክ እግዚአብሔር። ሃሌሉያ። ንስኻ ዓብይ ኢኻ ጎይታ፣ ኣብ ማእኸልና ዓብይ ኢኻ እግዚአብሔር፣ ኣብ ማእኸልና ገባሪ ተኣምራት ኢኻ። ከማኻ ዝበለ ኣምላኽ የልቦን። ሃሌሉያ። ነምልኸካ ኣለና፣ ክብሪ ንህበካ ኣለና ጎይታ። መስዋዕትና ሒዝና መፂና ኣለና። ሃሌሉያ። ክንስዋዓልካ መንፈስ ቅዱስ፣ ንስኻ ክበር መንፈስ ቅዱስ። ንስኻ ተኸቢርካ ዝኸውን ነገር ኣሎ ጎይታ። ስለዚ ንስኻ ክበር ኣቦ፣ ንስኻ ግነን ኣብ ልቢ ነፍሲ ወከፍ ንስኻ ግዛእ እግዚአብሔር ኣምላኸይ። ሃሌሉያ። ስሙ ይባረክ። ኢየሱስ ጎይታ እዩ። ሃሌሉያ። ስም እግዚአብሔር ይባረክ። ተባረክ አቦ። ሃሌሉያ። ኢየሱስ ሃሌሉያ። ስም እግዚአብሔር ይባረክ።
ዘሪኡ ኣለኻ ምሳይ ኩሉ ድሓንዩ ዝሞተ ነገረይ ሕይወት ዘሪኡ ኣለኻ ምሳይ ኩሉ ድሓንዩ ዝሞተ ነገረይ ሕይወት ዘሪኡ ኣብ ምድረ በዳ ነፍሰይ ትልምልም ምህላውካዩ ናይ ሕይወተይ ትርጉም ኣብ ምድረ በዳ ነፍሰይ ትልምልም ምህላውካዩ ናይ ሕይወተይ ትርጉም ዘለኻ ምሳይ ኩሉ ድሓንዩ ዝሞተ ነገረይ ሕይወት ዘሪኡ ዘለኻ ምሳይ ኩሉ ድሓንዩ ዝሞተ ነገረይ ሕይወት ዘሪኡ በረኸተዮ ዝብሎ ተባሪኸኒ ዝብሎ አንጀርቢቡኒ ዝብሎ መሊኡለዩ ዝብሎ ምሳይ ክትብሉ ከለኻ ምሳይ ክትከውን ብኽብሪ ንስኻ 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 ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ምንፃናትካዩ መርከበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ምንፃናትካዩ መርከበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ምምፃናትካዩ መርበበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ምንፃናትካዩ መርበበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ጽቡቕ ንምግባር ዘይትድንጊ ሰናይ ንምግባር ዘይትስንኪ ጽቡቕ ንምግባር ዘይትድንጊ ሰናይ ንምግባር ዘይትስንኪ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ጽቡቕ ንምግባር ዘይትስርጊ ሰናይ ንምግባር ዘይትድንጊ ጽቡቕ ንምግባር ዘይትስርጊ ሰናይ ንምግባር ዘይትድንጊ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ፈዊስካዮ ምንጪ ዓይኒ ማያተይ ምምካን ኣብቂዑ ካዕበት ኮይኑ ፍረይ ምምፃናትካዮ መርበበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ምምፃናትካዩ መርበበይ ዝመልኦ ትለይቲ ዘድክመኒ ኣቤሎ ስኢነዮ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ክንዶ ኸሎዩ ንዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዶ ኸሎዩ ንዓይ
ዝውከሉኻ ሰናይ ንዝእመኑኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝውከሉኻ ሰናይ ንዝእመኑኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝውከሉኻ ሰናይ ንዝእመኑኻ ሰናይ ንዝእመኑኻ ሰናይ ነቶም ዝደልዩኻ
شبشابين عخا هاليلويا هاليلويا كبرنا عخا يسوس مزمارنا نعخا مقلقالنا نعخا دوم بالنا نعخا متاونا موصانا كله نعخا كل خابخا سلازخونا لنا እግዚአብሔር አምላክና ነመስግነካ ለና ንዕለብ ብለካ ለና እግዚአብሔር ባሂልና كل خابخا سلازخونا لنا دوم بالنا خابخا يوم እግዚአብሔር አምላክ كبر كله نعخا يخون حنساب اسك خبر مصولو بطاقعيت بقللتا هاليلويا زقبوس لزخونه كبر خبوس زقبوس لزخونه እግዚአብሔር አምላክ ተመስገነ ይሁን ክብርና አምላክና ይሁን ቋዳ ሓን መጻኩም ኮፍ ከነበሊና እግዚአብሔር አምላክና ሰናይ አምላክና ነምልኽ ምሕረቱ ዘይተወድኦ አማዓልት ፍቅሩ ማእከልና ዝገልጽ ክብሩ ማእከልና ዝገልጽ ባሂልና نمسكنك نباركك لنا سخاسنا أملاك سلدخونك ودو تعم جيزي تمال مشت زنبركم كندا يخم تمال مشت سكيركم أرئين تمال مشت زنبركم እግዚአብሔር አምላክ በሐቅ በደቅና ዝኸበረሉ ካማ አከሎም ዝጎደል አገልግሎት ዘይብሉ ካብዚ ንሕና ነገልግሎ ንላዕሊ ናይ አምላክ ክብሪ ዝረአኹሉ ባሂልኒ ይኸይድ ንገዛይ እግዚአብሔር አምላክ ተመስገነ ይሁን ዓቢ ሰራዊት አለው እግዚአብሔር አምላክ ጸለይት ለው ካማ አከሎም ዘመርት ለው ናይ መድረኽ ተዋሳእት ለውና መራሕቲ ፕሮግራም አለውና እንታይ ከዝጎደለ የብልናል ኩሉ ሲ በደቅና ሪኢናዮ ዓቢ ተስፋ ኣለና ሓድሽ ነገር ንርኢ ኣለና ሓድሽ ነገር ክብርና አምላክ ይሁን እግዚአብሔር አምላክ ንዓቶም ጥራሕ አይኮነን ተዛሪብዎም እቲ ካብኣቶም ደወፀ ቃል ኣብ ውሽጥና ዝትንክፍ እግዚአብሔር አምላክ ዝኸበረሉ ከም ዝኾነ ኣነ ባዕለይ ምስክር እየ ዝነበርኩም ባዕልኩም ሪኢኹም ኢኹም መዝሙር ክዝምር ወይ ጥቕሲ ክዛረቡ ጥራሕና ተጸቢና ነርና ግን ክብሪ አምላክ ብሓቂ ወሪዱ ነሩ እግዚአብሔር አምላክ ተመስገነ ይሁን ኣነ ኣዝየ ተሓጉሰ ውልድ ኣለዎ እግዚአብሔር አምላክ ተካእት ወለዶ በኢንትና ይርኤና ኣሎ ከምዚ ሓድሽ ፈልሲ ተኺልካዮ ክሳብ ቆጽሊ ኣጸቢቑ ዘውፅእ እሞኒ ድዕንብብ ትጽበዮ ከምኡ ኢና ንጽበዮም ዘለና እቲ ፍረ ብኣቶም ክንርኢ ካብዚ ንላዕሊ እንታይ ሓጎስ ኣሎ ኣነ ኣዝየ ተሓጒሰ ክብርና አምላክ ይኹን እስከ ሓንሳብ ክብርና አምላክ ኣብዎ ብጣቕዒት ኣመስጊና ደይ ንጸግቦ አምላክ በዒንትና ይርኤና ኣሎ እግዚአብሔር አምላክ ተመስገነ ይሁን ሓደሽቲ ሰባት ነርኪ ድኽትማሊ ትማሊ ምሸት ኣብ ርኢ ያለኹ ሓብትና ጋሻ መስለኒ ካብ ለንደን ካበይኺ ዓሚ መጺኪ ነርኪ እወ ዓሚ መጽአ ነራ ዘኪራያ ኮ ትማሊ ኤኖካ ጓል ሓብተ ይብላለ ብድሕሪት ኮይኑ ፈሊጠ ያለኹ ትማሊ ረኺብያ ስለ ዝነበርኩ ኳዕ ደሓን መጽኣኪ እግዚአብሔር አምላክ ተመስገነ ይሁን ጥዑም ግዜ ኣለና ሰዓት 10 ጸሎት ጀሚርና እግዚአብሔር ኣብዚ ቦታ ቀዲምና መጽ ነሩ ማማ ፈቃዱ እንኳ ደሓን መጽኣኪ ኣባል ስለ ዝኾነት ኩሉ ሰዕ ስለ ንሪያ ቁሩብ ግዜ ደንጉያ ስለ ዝነበ ክብርና አምላክ ይኹን ኣብ ማእከልና ስለ ዘለኺ ባሂልና ኩልኹም እታ እንኳ ደሓን መጽኣኪ ነራያ ሳውን ቅድም ኢለ ካለ ሓዲሽ ሰባ ይርኢና ኣለኹ ኣነ ሓድሽ የብዚ ኩሉ ግዜ ሓድሽ እግዚአብሔር አምላክ ተመስገነ ይሁን ቅድሚ ናብ ዕሽርን መባእን ምኻድና ኣገልገልቲ ኣለውና መፁ ኣለዎ ወዶ ገነት ሓብትና ነጆ ክትመፅያ ኦፊሻሊ ሪኮግናይዝ ክንገብራ እቶም ብፅቡቕ ዝተመስከረሎም መንፈስ አምላክ ዝመልኦም ጥበብ አምላክ ዝመልኦም ይምዘዙ ብል ሽማግልታት መዝኦም ናብ ኣገልግሎት ይርእዎም ናይ እግዚአብሔር ጻውዒት ተቀቢሎም ድመፁ ሕራይ ንዝበሉ ድማ
ቤት ኣምላኽ ክትባርኾም ብጸጋ ናቶም ክትገልገል ምእንታን ክትቀበሎም ኦፊሻል ክንገብሮ ምእንታን ገነት ነጆኽት መጽያ ሽማግለታት ነጆኹ መጽዮም የእዳዎም ኣንቢሮም ይጽልዩሎም ነበሩ ተባሂሉ ከም ዝተጻሕፈ ክንጽልየላ ኢና ክብርን ኣምላኽ ይኹን ንዑ ኣማን ሃሌሉያ እግዚአብሔር ኣምላኽና ብሩኽ እዩ ዘገልግልዎ ባዕሩ ይጽውዕ ኣብ ልቦም ድማ ሓደ ነገር ይቐምጥ እቲ ሶም ረሃቦም ጸጋ ኣብ ልቦም ክሳብ ድፍለጦም ዝዕገስ ኣምላኽ እዩ ንቤት ኣምላኽ ኩላህናስ ኣገልገልቲ ኢና ኣጋይሽ ኣይኮናን ዝተጸዋዕና ክንድሕን ጥራሕ ከም ዘይኮነ እግዚአብሔር ኣምላኽ በብዙሕ ግዜን በብዙሕ ሰባትን ተዛሪብና እዩ እግዚአብሔር ኣምላኽ ንክብሩ ይጸውዕና ንክብሩን ንምስጋኑን ደጊምና ንዑ ኸነኽብሮ ደጊምና ንዑ ኸነመስግኖ ይኣድሒንና ብህይወት ከለና ድማ ንዑ ክንነብር ንዑ እንዳሰዓብና ክንነብር ስለዝኾነ እግዚአብሔር ኣምላኽ ከነመስግኖ ኢና ኩላህና የእዳውና ዘርጊሕና ንገነት ሓብትና ክንባረኻ ኢና ኣብ ቤቱ ክተኽላ ኣብ ቤቱ ደው ከብላ እቲ እሱ ደሃባ ጸጋ ኣብ መዓልቲ እንዳወፅእ እንዳደመቐ እንዳተጋሃደ መሊሳ ንኽብሩ ክትጥቀመሉ ጸጋ ክበዝሕ ክንጽሊ ኢና እግዚአብሔር ኣምላኽ እሙን ኢኻ ንቃልካ እሙን ኢኻ ዘገልግሉኻ ሰባት ኣይትስእንን እግዚአብሔር ኣምላኽ ዘመስግኑኻ ሰባት ኣይትስእን ኢኻ ኣብ መዓልቲ ድማ ካብ ማእከልና ተተንስእ ስለ ዘለኻ የመስግነካ ኣለኹ ስለ ሓብተይ ገነት የመስግነካ ኣለኹ እዚ ኣብ ልባ ዘቐመጥካዮ እግዚአብሔር ኣባ ጾር ከይኮነስ ኣገልግሎት ዕድል ከም ዝኾነ እግዚአብሔር ኣባ ተቐቢላን ፈቒዳን ከተገልግለካ በዚ ሰዓት እዚ ኢዳ ስለ ዝሃበት እግዚአብሔር ኣምላኸ የመስግነካ ኣለኹ ልባ ክትድግፍ እግዚአብሔር ኣባ ንድሕሪ ድስሕባ ዘበለ ኩሉ እግዚአብሔር ኣምላኸ እንዳኣለኻ ንቅድሚት ጥራሕ ክትጥምት ኣብቲ ቅድሚያ ደሎ ኢየሱስ ክርስቶስ ንዑ ክትስዕብ ከተኽብሮ እግዚአብሔር ኣምላኸ መዓልቲ ጸጋ ክትውስኻ ጽልያ ኣለኹም የእዳዎም ኣንቢሮም ይጽልዩሎም ነበሩ ተባሂሉ ከም ዝተጻሕፈ እግዚአብሔር ኣምላኸ ንሕና ክንጽሊ ከለና የእዳውና ኸነንብረላ ከለና እግዚአብሔር ኣምላኽ ብመንፈስካ ስኻ ድማ ኣብ ልዕልያ ክትሰፍር መንፈስካ ከተፍስስ እግዚአብሔር ኣምላኽ ጽልያ ኣለኹ ጸጋ ከተብዝሓላ ኣገልግሎታ ዝተባረኸ ክኸውን ንዓኻ ተርእየሉ እግዚአብሔር ኣባ ፍሉይ ጸጋ ክውስኻ ጽልያ ኣለኹ ዘመና ኩሉ ዝተባረኸ ይኹን ቤታ ዝተባረኸ ይኹን ደቃ ውሉዳ ኩሎም ዝተባረኹ ይኹን እግዚአብሔር ኣምላኸ ሰብኣያ እግዚአብሔር ኣባ ፍቱን ዝተባረኸ ይኹን ንዑ ክትድግፍ እስኻ ሂብካዮ ኢኻ እሞ እግዚአብሔር ኣባ ብኡ ኣቢላ ድማ እግዚአብሔር ኣባ ንቤተ ክርስቲያን በረኻት ክትከውን ጽልያ ኣለኹ ጸጋ ይብዝሓላ ፍቕርኻ ይብዝሓላ ብጌታ ብኢየሱስ ክርስቶስ ስም ካብ ቤት ኣምላኽ በረኽናያ ዝተባረኸ ይኹን ዘመና ኩሉ ዝተባረኸ ይኹን ብኢየሱስ ክርስቶስ ስም ኣሜን እግዚአብሔር ኣምላኽ ይባርኽኪ ዘመንኩ ኩሉ ዝተባረኸ ይኹን ተባረኽ ሃሌሉያ ኢየሱስ ክርስቶስ ጎይታን ኣምላኽን እዩ ንኻልእ ነገር ኣይኮነን ፀዊዕና ኢየሱስ ክጽውዖም ከሎ ነቶም ደቀ መዛሙርቱ እንታይ ኢሉ ሰዓቡኒ ትማሊ ጀሚርና ክንጽልያ ዝነበረ ክንዝምራ ዝነበረት መዝሙር ድማ እንታይ ደድሕሪኻ ክስዕብ ወዶ ብፍቕሪ ኢየሱስ ክርስቶስ ብሓይሊ ይኮን እንድስዕበና ብገመድ ፍቕሪ ገይሩ ንዑ እንዳጠመትና እቲ ዝተኸፈለልና ዋጋ እንድሕር ንርኢ ኮይና ንዑ ኸነገልግል ንድሕሪት ኣይንብልኒና ብዙሓት ኣገልገልቲ ካብ ዝኽወፅዮም የሕዋቴ ምግልጋል ጸጋ እዩ ምግልጋል በረኸት እዩ ከም ጾር ኮይኑ ቆጽሮ ስለዚ ኣብ ልብና አንቂዱ ንጽዋዓኩም ሰባት እንድሕር ሃሊኹም ጸሊኹም ምስ ጎይታ ተማኺርኩም ካብኡ ፈቃድ ክትቅበሉ ሕራይ ክትብሉና ከተባብዓኩም ፈቱ እግዚአብሔር ኣምላኽ ዝተመስገነ ይኹን ክብርን ኣምላኽ ይኹን ካለ ኮንፈረንስ ድማ ኣለና ወዶ ትዳለው ዘለኹም ፈቃድ ተሓቱ ዘለኹም ብሕጂ ደጊምና ኸነዘኻኽረኩም ፈቱ እታ ፖስተር ምስ ተዳለወት ክንጠቅዓልኩም ኢና ብቫይበር መዓስያ ተኽወንታ መዓልቲ ሰፕቴምበር 18 19 and 20 ዓርቢ ቀዳም ሰንበት ኦፊሻሊ ከምቲ ንገብሮ ዓርብን ቀዳምን ሰዓት 6 ናይ ምሸት ኣብዚ ክንገብሮ ኢና እታ ሰንበት ካብ ንጎ ኢና ክንጅምር ክብርን ኣምላኽ ይኹን ጎይታ ድማ ማእከልና ክኸብር እዩ ኣገልገልቲ ክንጽውዕ ከለና ንዓና ተተባቢዒና ደው ክንብል ጥራሕ ከይኮነስ ካልኦቱን ክድሕኑ ሰባት ክንጽውዕ ሰባት ክንዕድም ኣብ ልብና ሓሰብናዮም ሰባት ብሕጂ ክንጽውዖም ክንነግሮ ከተባብዓኩም ፈቱ እግዚአብሔር ኣምላኽ ዝተመስገነ ይኹን ድሕሪ ፕሮግራምና ልደት ኣለና ወዶ ያብ ዓንቶ ብለን ነረሞኒ ናይ ቆልዓ ልደት ኣሎ
ከነብዕለሎም ኢና ውለዱለው ደቅና እንዳረኣናዮም ይዓብዩለው ገና ብህፃንነቶም ብቁልዕነቶም የገልግሉና ኣለው እዚ ዓብይ በረኸት እዩ ዘሐጉስ በረኸት እንኳን ነዛ መዓልቲ እዚኣ ኣብ ቃዓካ ወይ ኣብ ቃዓኪ ክንብል ኢና መኖም ከም ዝኾነ ክንርኢና ድሕራይ እግዚአብሔር ኣምላኽ ዝተመስገነ ይኹን ድሕሪ መደብ ኣብ ታሕቲ ኬክ ክንቆርስ ኢና እግዚአብሔር ኣምላኽ ይባረኽ መባኣን ዕሽርን ክንእክብ ኢና መን ኢሎም ዝመፅእ ሪሽ ወለደ ክብርና ኣምላኽ ይኹን ሪሽ ብርኽቲ ሓብትና ክትመፅያ ክትፅልየልና ጎይታ ይባረኽ ትወድን ቃዕበልካ ንጸሊ እግዚአብሔር አቦ ነመስግነካ ኣለና ስለዛ መዓልቲ እዚኣ ሽምካ ይባረኽ ብሰላም ብድሓን ጋብ ስለዘምፃእኻና ነመስግነካ ኣለና ኣብዚ ብሓንሳብ ሓቢርና መስዋእቲ ክነቕርብ ስለ ዝረዳእኻና ተባረኽ ሕጂ ድማ ናይ ፍቕሪ ህያብ ሒዝና መፂና ኣለና እሞ ንዕዮ ቤትካ ክውዕል እግዚአብሔር አቦ ክትድግፈና ነቶም ኣልይዎም ዝህቡ ኣሕዋትና ክትባርኾም ነቶም ዘይብሎም ድማ ጎይታ ደገ ስራሕ ክትከፍተሎም ክትባርኾም ብሽም ኢየሱስ ክርስቶስ ይጽሊ አሜን ክብርና ኣምላኽ ይኹን ኣለና ደው ሓባር ኢየሱስ ክርስቶስ ጎይታን ኣምላኽን እዩ ሰናይ ዝኾነ ኣምላኽ ኢና ነመልኽ ሕጂ ድማ እግዚአብሔር ኣምላኽ ክዛረበና ልብና ድልው ክኸውን ብሓደ መንፈስ ኮይናስ ንኣምላኽ ጥራሕ ክንጸባበ ማንም ይምጻእ ማንም ኣብ ዝደው ዝብል ሰብ ንመን ይወኪሉ ድመጽእ ንእግዚአብሔር ንመንፈስን እግዚአብሔር መንፈስ ቅዱስን ንእግዚአብሔር በዓሉን ደው ኢሉ ክዛረበና ከሎ መንፈስ ይድዛረብ እምበረ ሰብ ከም ዘይኮነ ክንቅበል ንርብና ክንእምና እዚ ተደይ ተጸባቢና ሰብ ጥራሕ ተዛሪቡ ድኸይድ ማለት እዩ ሰብ ዝዛረቦ ቅኑዕ ኣይኮነን ያቱም እግዚአብሔር ቃል እንታይ ይብል ልብ ሰብ ኣይምርመርን እዩ ርጉም እዩ ዝብሎ ካብ እግዚአብሔር ድምንኾነ ግን ቃል መንፈስ እዩ ትቕይር እዩ ክዛረበና ክንጸባበዮ ሓውና ሄኖካ ክመጽኡ እሱ ብዝደው ኢሉ ክዛረብ ከሎ ንእግዚአብሔር መንፈስ ክንጽበ ቃል ካቦ ክንጽበ ጎይታ ልብና ድሉ ይግበሮ እግዚአብሔር አምላኽ ተመስገነ ሄናካ كربات هاي قبل كل ما يعني كربات خابيل لبلن لهم بزي حرودو حنق زابير يباركم زابير يباركم حرو برتئيو تمال مشتي ناس وسان حموشان غيرنا يا خينا مس ياب نغو انت زحلنا
أي تخالت نزل تحرر مالتي سلازي بقول له فان تولي على سوكي دحاني هجي خاكوف سلازي بلا قرب حرور برتي على إجابير يبارح أملاح أموني إجابير صادقي روتيه وهذا حامد أخا سكرتيه اسكي ده ماما يتخيل لك قال ماما يا خاصة ماما بتدرجتها روتايت في الليل سلازي حساس لده مخان طعمي بحكي بارك هو بحكي إجابير يبارك ده ماما يتخيل هلي خام قاعد حمد أخ هلي خاجيشان يرا عب دبي كيدان يرا أو تمالي مسيا تمالو نابت بروجرام حوسوسي لنا قليلاتني حقات تايمسي قمت تلتل يلوا مستناي تاشو مالتي جن قاعد حمد أخ ولا بقص أي راينيرو نت بروجرام كتركبي لا قوي لا مسيا مسجانتا أخا مسيا دارجا حادين على النسخان سكيك زايبري بارا أملاك خبرنا لا بزخانس سلام حفتي تبلو سبيكم تزيمت أخم سوا ولدكم تملؤ والله مزاجش تمالس بزحاتنا يعني مالتي زايبري بارخ الله أموني ليش شيء نفاسكم وكبوكم دليل أجهم كعاتي أبتاويج زاقوال حفتي سلام بلوا بحكي لا بحكي إذا بلوكم بتعمل هاي فقر سبيع نقول أنا كتريسي قال عساش ديش عامي مزيع بق أنا زيهم قلوت كعبة يخلو كيما تصو خلوسي إنجوي خجبر يدلي لا عامي عساش ديش خلا ما تشس عساش ديش ولدون كفنوا خلو ما تشس انت عينت مزيع عامي لو مون بق كي جوب خلو قال يا تبل انت جوب بيزو متص خلوا مثلني فرح ناي فقر سبيع إذا غير يباركي اسكي ما أرخوا حكي على قليل أيكون قاولي وأقصدوا خلوا أساس شديش عمينهم صدراون قاس تاش بيكونن ولا حفتي زاويري وارك لا عمي كابتا تصبب جزائتي يعني رهجيجن بقى قلعتو بسولت جزاته فليلا قلا تخيل كويت مسلنا زاويري بارك أملاخ ريخي عمدا خالقنا الناي እግዚአብሔር ይባርክ አምላኽ እሙን አምላኽ ጻድቂ ምንሽ ይከን ጸሊናይና መስጊናይና መዝሙሩን ከናይና መዘመራንካ እግዚአብሔር ይባርኩም በሐቂ ተዓም መዝሙር አምላኽ ይክበር እግዚአብሔር ከክብረና አንተ ዳፈቲዮ ደስ ትብላላ ምስኪናይ نماردوكاي كسكل حماسي نقوس كخبرو زدلي سب انتا يقبر اللي بسولس حامان كان اتيا يلوا مثلا نسي نقوس كخبرو زدلي سب داتنا نقوس كدان تغيرو ناي نقوس فرس غيرو ما بعد باي تايغبرو يزرو زي بليلو تامونتي مسكينه تدخا نوندوس حبويلو حمان ناتيا يلون يرو مالتي أملاك خبرنا تدا فتيو كخبرناي لعلها قوس عناي بحق إجابير كخبرناي حنت تراين هنا أملاك نجزاي كماروكاي تهت نبللو إجابير بمردوب ساعاتون بتسوز دليو جزين فايلز كجنس اليوم مالتيو sometimes ماروكاي أنا جرمنيو كله أرستخي جن عبت ساعات كملة سلوا يجيبوا نيرو صبوا يجيروا لنا تنقص شعات ملسس كوهوا نيرو بتحكم على جن ملس أي ترى خبتن عمدوا بساعته جن تي تاشمو بس مالتيو عمله فايل جنسيلو إذا بيريباره هذا سبتو مسفل البيت رجله ادبس ألود كا السوس رزعات هو كقارصة انكو هذا حمص حاولوا نتحدث هنا كلتا زجبر عمله سوي يباره اسكباره هو مسكين لا مدهري اسكباره
أزنجيو دهرت برنامج كمت حاسيبه ما تنبهدا خلوه كينجرو فريحو حجي رخيبك كله بحكي تجازوسي كالس خاسي أنو سكوا بلينيرو حجيجن وسيوا أجزابي رباركو بحكي نالكم بعالت بيتو ها هو تسخت عليهم بعد خوا أنت إذا بعد إذا حافظ تسخت علي دم سخي سمعني سارون بس كده طاقة انكو حقوسكم كا بحاجة انكو حقوسكم هجي بقى تريو فشخ صبو ساينا دلي نتي حدا زخونه زقاتم عملاق سي بحق الدنك ايو ولا تعمراتو بعلكم اسكرالكم ميراكلي بقى እግዚአብሔር ክፈቱ ከሎ እግዚአብሔር ክኸፍት ከሎ ማንም ካኻ አይጾኒ على ሓደ ግዜ ዘጾ መስመራት አምላክ ክኸፍቶ ከሎ ሲ አነ ተገርመንላ ናይ 30 መዓልቲ ሲ ብ30 ደቂቃ በአምላክ ክኸፍቶ ከሎ ነገራትካ ሲሊ ዝኽፈት ማለት እግዚአብሔር ይባረክ አምላክ ንፈተኩም ኢና እግዚአብሔር ይባረኩም ተባረኹ ዛሃር እጅግን አው ቃሌ ኸይድ ኸይለ እጀኹን ጸልይ በለ አቦ ብሽሜስ ንጸልይ አለና ከማኻ ዝበለ አምላክ የለንሞ አማእከልና ድንቅን ተአምራትን ስለትገብር ዘለኻ ክብርን ህበካ ሕጁን አቦ መመሊስካ ክትከብር አምኖ ሰው ከፍ ህይወት ድማ ንስኻ ደሚቃ ክትራይ ንጸልይ አለና እግዚአብሔር አምላኬ ንስኻ ክትከብር ንህናኻ ትሕት ክንብል ንስኻ ክትረዳና ንጸልይ አብ ኩሉ ነገራትና ንስኻ ተራእየልና አቦ ብሽም ኢየሱስ ክርስቶስ ሽም ከምቲ መጀመርታና መወዳታና ስለዘይከውን አቦ መወዳታና ድማ ከተጸብቕ ንጸልይ አለና ነቲ ምጽዓት ዝኸውን ክንጸባበየካ ብሙሉ ልብናው ንዓኻ ክንደሊ ክድገፈና ንጸልይ ብሽም ኢየሱስ አሜን ኦኬ እግዚአብሔር ይባረክ አምላክ ጻድቂ እግዚአብሔር ሐያሊ አምላክ ብርቱዩ አነ ካጋጣሚ ኣብ ጅባይ ገለ ሂዘ መጽ የለሁ በርዝዴ ስለዘለና እዚን ሂዘ መጽ በርዝዴ ያላትና ነው ማዓልቲ ኣብዚያ በርዝዴ ክገብረልኩም እዚን አለዋት ንሪኹማ እዚን አምጽ አነ ብዙ ኤግዛምፕል እንዳምጻኹኩም ህረኩም ስለዝደለኹ ብዙ ግን እዚን ታየ ባሎኔን ኣብዚያ በርዝዴ ክነፈሐኒና ናይ መን በርዝዴ ከም ዘሎ ክንርኢና ማለት እዩ እግዚአብሔር ይባረክ ኦኬ ኣብ መጽሐፍ ቅዱስ ኣብ ኤፌሶን 5:18 ክንርኢና ኤፌሶን 5 ሞባይል ኮለሚና በዚህን ቆርጥ ችግር አለና ማለት እዩ ኦኬ ሓደ ክትሕግዘኒ ኢኻ ማለት እዩ ሓበለይና ሓንቲ ኦኬ እንታይ ኢለ ኤፌሶን 5:18 ክሳብ 19 ኣነ ከም ብባያሞ ብድሕሪኡ ሓደ ነገር ክንከይና ካብ ቁፅር 15 ከም ብባያ እምበኣርስ ቅንያቱ ክፉእ እዩ እሞ ግዜ ዓዲኩም ከም ልባማት እምበር ከም ኣያሹ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ምእንቲ እቲ ፍቓድ ጎይታና እንታይ ምዃኑ ኣስተውዕሉ እምበር ኣያሹ ኣይትኾኑ ኢልዎም ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙሩን ምስጋናን መንፈሳዊ ቅኔን ብልብኹም ንጎይታ እናተቐነኹምሉ እናደረስኩምሉ ንሓድሕድኩምካ እናተዘራረብኩም መንፈስ ይምላኣኹም ይብል ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳ እናመስገንክዎ እንዳበለ ይኸይድ ንሓደድኩም ብፍርሓት ክርስቶስካ እዙዛት ኩኑ ይብለና ኣምላኽ ባረኽ ሎም መዓልቲ በዚያ ሓሳባት ክንከይድና ኣነ ከዓ ብመንፈስ ምምላእ ትብል ኣርእስቲ ሂበያ ዘለኹ ብዙ ምልምማድናን
ብዙ ክነወግዶ ንኽእል ይስማዓኒ ነገር ኣሎ ብመንፈስ ምምላእ ዝብል ወይ ከዓ ኣብዚ እንታይ ብሎ ንሓደድኩም እናተዘራርኩም መንፈስ ይምላኣኹም ኢሉና ሕጂ ብዙ ኣብ ሂወትና ንለማመዶ ወይ ከዓ ንሪኦ ነገር ስለ ዘሎ ካብኡ ውፅእ ክንብል ይደሊ ከም ቃል ኣምላኽ ድማ በቲ ኣነ ዝተረዳእኽዎ ወይ ከዓ ኣምላኽ ኣብ ልበይ ዘቐመጦ ነገራት በዓስ ክንሪኦ ይንደሊ ኣርእስተ እንታይ ደ ኣለኹ መንፈስ ምምላእ ሕጂ እቲ ምምላእ ዝብል ሓሳባት እንተዳዕሪኹሞ ምምላእ እንታይ እዩ ምላእዮ ንብሎ ጎደሎ እንተዳ ኮይኑ እዚያ ገዛስ ክንደያ ትሕዝ 49 እያ ትሕዝ ኣብ ተረይዎ ድሕሪ 49 ከይተኣትዋ ኣብዚያ ገዛ 49 እያ እዚያ ገዛ ትፀውር ሕጂ 49 እንተዳ ኮይና መሊኣት ኣላ ማለት እዩ በቲ ዝተፈቐደሉ ምላእዮ ገለ ክፍተት ተደሊኻ እንታይ ግበሩ ይብሎ ንዑ ምላእዮ ትብሎ ሙሉእ ክኸውን ማለት እዩ ምምላእ ሓደ ካብዚ ክኸውን ከሎ አይደነ ትርጉሙ ክደልዮ ዘለ ብዙ አይተረዳተን ግን ሙሉ ማለት እዩ ጎዶዶ ነገር ወይ ከዓ ጥርሑ ዝነበረ ነገር እንታይ ምግባር ነው እንታይ ትገብሮ በትስ ናቱ ሳይዝ እንታይ ትገብሮ ትሞልኦ ማለት ምላእዮ ትባል ሕጂ ገለገለ ልምድታትና ምናልባት ክንሪኦ ክንፍትሾ በቃል አምላኽ ይደሊ ኣብ ገለገለ ጉባኤታት ወይ ድማ ኮንፈረንስ ተገይሩ እግዚአብሔር ክኸብረሉ ዝደሊ ሰብ አምላኽ መንፈስ ቅዱስ ምንቅስቃስ ዘለዎ ጊዜ ሰባት ኮድቁ ወይ ከዓ እፍኩሎም ከለው ትሪኢኹምሽ ወይ ከዓ ናይቲ ናይ አምላኽ ሰብ ምንቅስቃስ ነቲ ጉባኤ እንታይ ከገብሮ ትሪኢኻ ንገሊዩ ከዝልሎ ንገሊዩ ከውድቆ ንገሊዩ ከንፈራፍሮ ገለገለ ብዙ ምንቅስቃሳት ትሪኢኹም እዚ ናይ መንፈስ ቅዱስ ክብሪ ወይ ከዓ መንፈስ ቅዱስ ክንቀሳቀስ ከሎ ዝፍጸም ፍጻመታት ዳይምበር ምልአት ናይቲ ውሽጣዊ መንፈስና እንታይ ይኮነን ምልእ ይኮነን ሕጂ ሰባት መንፈስ ቅዱስ ዝምላእ ሰብ ኢሎም ኦኬ ይጽልዮም መንፈስ ቅዱስ ኣብ ውሽጥኻ ቢድ አእምሮ ተገይሩ ውሽጥኻ መንፈስ ቅዱስ ምስ ወረደ ምናልባት ብቋንቋታት ክትጽልይ ትኽእል ኢኻ ብዙ ነገራትካ ፈውሲ ኣብ ህይወትካ ክመጽእ ይኽእል ማለት እዩ ነገር ግና እዚ ትእምርትን ተኣምራትን ነቲ እግዚአብሔር ንዓይ ንዓኻትኩም ዝሓበና ናይ ተስፋ ምድሪ ወይ ድማ ኣብቲ ሰማያዊ ነገራት ንሱ እንታይ ክገብረና ይክእልኒ ከውርሰና ኣይኽእልኒ ሕጂ ኣብ መንፈሳዊ ምንቅስቃስ ዘሎ ጉባኤታት ክንርኢ ንኽእልና መንፈስ ቅዱስ ክንቀሳቀስ ከሎ ማንም ደው ክብል ኣይኽእልኒ ምክንያቱ ሰባት እንታይ ክገብሩ ይኽእል እዮም ከምቲ ዝበልክኹም ብዙ ምሽት ትሪኢኹም ገለ ናይ ኣምላኽ ሰባት በቲ ንሪኦ ወይ ከዓ እንሰም ልክ ከምዚ ክብሉ ከለው ስቲ ጉባኤ እንታይ ይኸውን ዘፊል ይወደቕ ምሽ ትሪዎ ስለ ዘለኹም ኢኹም ሓቀይደ ገለገለ ድማ ኮንፈረንስ ይመጽ እሞ ከውድቑኻ ይደልዩ እጂ መንፈስ ቅዱስ ዝመልኣኻዮ ይመስሉኻ ሓደ ግዜ ኣነ ኣብ ገለ ተገበረና ብሓይልስ ምስ ሰበይተይ ነርና እንታይ ደፋኣኒ ኣሎ መውደቕሉ ሞ ሓሳብ ክውድእ ገሌለያ ምክንያቱ እንተወዲእ ክሉ ንሱ ክዓግብ ተዳ ኮይኑ ውደቕሉ ሞ ብድህሪ ክንከይድ ኢልና ሕጂ እንታይ ክብለኩም ደልየ ሓፈሻዊ ሕጂ ፑሽ ገይርዋ ከውደቓ ደልዩ እሳ ከዓ ውሽጡ ተዘይወዲቑዋ መስለኒ እሳውን ተሪራ ሒዛተ ከምዚያ ገይራ ዳሓሪ ክመላለስ ከሎስ ኣነ ካ እንታይ ኢልያስ አንቱ ውደቕ እንዶ ገሌለያ በቃ ምሻለካ በቃ እንተዳ ወዲኣ እንታይ ክብለኩም ደልየ ሕጂ መንፈስ ቅዱስ መፅኡ ሓደ ነገር ምስተንከይካ ምስ ወደቕካ መንፈስ ቅዱስ ምልኣት ኣለዎ ወይ ከዓ መንፈስ ቅዱስ ተመሊእኻ ማለት ኣይኮነን እግዚአብሔር ሓይሉ ክገልጽ ተዳ ኮይኑ ኣብ መንፈስ ቅዱስ ክንቀሳቀስ ከሎ ብዙ ተኣምራትን ብዙ ሓይልን ክንረኢ ንኽእል ኢና ማለት እዩ ስለዚ እዚ ግን እንታይ ኣይኮነን እዚ እንታይ ኣይኮነን ነቲ ክንበጽሖ ንኽእል ሰማያዊ ነገራት ወይ ድማ ነቲ ኣምላኽ ንሱ እንታይ ክገብረና ኣይክእልኒ ሎመዓልቲ ወዲካ ሓደ ግዜ ሎመዓልቲ ወዲካ ጽባን ክትወድቕኻ ከውድቐካ ዝኽእል ኣካል ክመጽእ ይኽእል ግን ንሱ እንታይ ኣይኮነን ኣኻሊ ኣይኮነን ብትምህርትን ተኣምራትን ክውረስ ዝኽእል እንተ ዝኸውን ነይሩ ብትምህርትን ተኣምራትን ክውረስ ዝኽእል ነይሩ እንተ ትኸውን ነይሩ ካብ ግብፂ እግዚአብሔር ብኽብሩ ብምግርምኡ ብስሙ እንታይ ገይሩሎም እዩ ተገሊጹሎም እዩ
ፀሓይ ክሓርሞም ብደበና ለይቲ ከእንቀፉ ብሓዊ ክዳኖም ኣይበለየ ጫሞም ኣይዓረገ ዝበለዎ ኣይጭነቁ ድሰትይዎ ኣይጭነቁ ብትምህርትን ተዓምራትን ገይሩ እንታይ ገይርዎም እዩ ወሲድዎም እዩ ንሱ ግን እቲ ትምህርትን ተዓምራትን ግና እንታይ ኣይገበሮምን ኣብቲ ክትወርሱዋ ኢሉ ዝመደበሎም ቦታ እንታይ ከገብሩ ይኽኣሉን ከበፅሕዎ ኣይኽኣሉን ብጀካ መን ብጀካ ኢያሱን ካሌብን ካልኦት ትእምርትን ተዓምራትን ርዮም እዮም ኢድ ኣምላኽ ጥዒሞም እዮም ክብሪ ኣምላኽ ርዮም እዮም ኣንቱም ሰባት ብጣዕሚ ኮይ ንኣምላኽ ሲ ብኣምላኽነቱ እኮ ዝተገለጸሉ ግዜ እዩ ኣምላኽ ሲ በቃ ብክቡሩ ብሓይሉ ዝተገለጸሉ ግዜ ነይሩ ንሱ ንግና እንታይ ኣይኮነን ናብቲ ክበፅሕዎ ዝኽእሉ ብልጫሕ ሕጂ ድሌታትና ትእምርትን ተዓምራትን ደይኮነ ብመንፈስ ክንምላእ ክንክእል ኣለና መንፈስ መምላእ ማለት ኣነ እዚያ ዘምፃኽዋ ንሳ እዚያ ባሎን እያ ሶኬ ባሎን እያ ረይዋ እዚያ ባሎን ምስ ደርበኽዋ ዋላ ሓንቲ እንታይ ኢላን እዚያ ብሓቂ የብለኩም ኣነ ንስኻትኩም ብዘይ መንፈስ ቅዱስን ብዘይ ቃል ኣምላኽን ከምዛ ዝወደቕናያ ኣይንስሳ ኢና ሽዑ ረይዎም እዚኦም ኩሎም ኦኬ ብዙም ፅልኩም እምበር ሓንቲ ዋላ ማእኸለኒ ነይሩ ግን ረይዋ እዚያ ወዲቓላ እስኪ ኣነ ክነፍሖም እንታን ሓይለይ ከይደክም ኣብዚያ ንፍሓለይ ስኻ ኦኬ ሓደ ንፍሓለይ ንስኻ ፅቡቅ ሰለስተ ህብሪ ክገብረ እያ ድሓን ፅቡቅ ኣማንየ ንፍሓለይ ኦኬ ከይትኩስዋ ግን ረይዎ ሕጅረይ ከም መጠን ትነፍሖ ዘሎ ኣየር ክህባ ከሎ እንታይ ገብር ኣሎ ብሓቂ ዝብለኩም ብቃል ኣምላኽ ኣብ ውሽጥና ቃል ኣምላኽ ኣብ ውሽጥና ከም መጠን ዘእተናያ ኣብዚያ እንታይ ኢልዎም ኣብ ኤፌሶን ዝበሎም ናሓድድኩም እናተዘራረብኩም መንፈስ እንታይ ግበርኩም ይምላኣኹም ሕጂ ረይዋ እዚያ እታ ከይተነፍሕት ከላ እንታይ ነይራ ምስ ወደቐት እያ ከይተነፍሕት ከላ ምስ ወደቐት እያ ማንም ክረግፃ እዩ ዝኾነ ክረግፃ እዩ ዝኾነ ክፃወተላ እዩ ዓለም ክትፃወተልና እያ ሰይጣን ክትፃወተልና እዩ ነገር ግና ብቃል ሓቂ ብሓቂ ብሕብረት ሕብረት ንጸልእ እንተዳ ኮይናስ ወዲና ኢና ብሕብረት ብቃል ሓቂ ብመዝሙር ብጸሎት ውሽጥና እንዳ መለእ ኸይድ ከሎ ካብቲ ተፈጥራዊ ግራቪቲ ወይካ ተፈጥራዊ ዝኾነ ነገራት ህጅረይዋ ምስ መልአት ምንቅስቃሳ እንታያ ስሙዝ እያ ቀላል እያ መንፈሳዊ ህይወት ቅልል ዝበለ እዩ ቅልል ዘብሎ ነገራት ግና ቃል ኣምላኽ ኣብ ውሽጠይን ኣብ ውሽጥኩም ክምውቀጥ ምስ ትጅምር ጥራይ እዩ ቃል ኣምላኽ ኣብ ውሽጠይ ኣብ ውሽጥኩም ንኣምላኽ ብሙሉእ ልብና ክንደልዮ ምስ ጀመርና ረይዋ እዚያ ዝተነፍሐት ባሎን ምንቅስቃሳ እንታይ እያ ናብ ዝደልኻ እንታይ ትገብራ ትኽእል ኢኻ ናብ ዝደልኻ እያ ተንቀሳቕሳ ትኽእል ኢኻ ንእሽተይ ነገር ምስ መፀስ ናብታ ትኸይድ ንእሽተይ ንፋስ ምስ መፀ ናብታ ትኸይድ ስለዚ ኢልዎም እንታይ ግበር ኢልዎም ተመሉ ኢልዎም ኣምና ንሕድኩም ዝርገት ኣለዎም እንታይ ግበር ኢልዎም ብወይኒ ኣይትስከሩ ኢልዎም ሰባት ወይኒ ምስ ሰኸሩ ምስ መልኡ እንታይ ይገብሩ تمالك كم زي عباد الناس سلاسل قسم صح أو أبغى نلك يجريون يرس حنت بلا أبيلاتو كلفلا في بال هذا بيجي سبت سبت يزدريو زلهم قالوا لي بعربية قالوا بعربية دقيفة موسوعة مليوا أيتي تقول كا بكا كله فلف لا بكا ينو مسملاخا زخون نجارات سلزي أي تسكري له مملأ مالت كم زاد زبالكم أوشتنا كنملأ كنكل علنا نقال أملاك زلنا بالي معرخ ندي مخانو كنفلت يجبعنا مملأ أنا نسخاتكم بقال حقن بحبرة بمزمورون أملاك كنملأ أنت زي كيرنا كالسب كملأنا مملأ تفلتوا وياهم هذا جزء تفلتوا أركينيرو صبوا الناس بتصبح تحسي قونت جنبنا بتصبحيتها بنوجو جناون بس ما أمكن من لا مالتي استراخم ناسي بعسي كوريو قال أوف قال أنت خوينو قال ليس حتى فتيرات لي
حليمود يقلا قلا إلى مالتي دحري تقونس كيدو أي تردد عنا بزخونا جن تردداتني بدحر جزيسي سبيتو ترخبنا مو انتاخوينكم نتيجة جاي أنا كي كم زيلا يلاتهم ملياتو ترديهم علىهم حواتي كنقرأكم ندك أنا عنان قال عملاق انت زي ملينا ملاعيك ملاعناي ملاعين تايخ قبرناي مش سبات إذا عندنا برلا مدري سبات بوليتيكا يكون بستفل عليه نجارات تناتهم زخون أجندة أنت يقبروهم نتزدليو نتناتهم أجندة مفتم أنت يقبروهم يملوهم مش يملوهم ديم قال مسجبر كايو أبسماي دنجل سبيتي ترى صبيكا لكايل كايو أمين كايو دجاجيم كايو أنت غير كايو مالتيو نتي وسانيو نخوسن أنت يقبروني مالتيو سلزي ملاعي كي ملعنا خلو عالم كي تتعوتنا خلا نجارات كي بلاشونا خلو نرئسنا نبيتنا بقال عملاق نملعيو بحبرة نملعيو نحبرة زلنا فالي أبي يخون سلازي خا حبيركم انتاي قبري لهم أمنا نحركم انتاي قبركم انتا تزراربكم انتاي قبركم يلوهم منفس يملع عم الزرراب انتاي علو مالتيو تملع عم الزرراب انتاي لكم انتوي بمودا كاي كون كان تملع بمزرراب كاي خاتملع نسو تأمرتن تعمراتن ايو بملع قناع نقال عمله سلازي خايو زيابير نإياسو خبلو خلو انتاي لو نقالي ليتم معالت انتاي قبر ايلو استنتنا كاب افكا خانتاي تقبر اي تفلي ايلو مخنياتو انتاي اتي زمل اخايو قال نسيو انتاي زقبركا داويت ميلو نعاها منتاين كيبدل قالات انتاي قبر كويلو عبلبي انتاي قبر كوا أقبر كوا منتاين انتاي كي قبر نعاها كيبدلكا عمص خير كبلي نقالكا عبلبي انتاي قبر كوا أقبر كوا ملا هو قال زلو سب بحقي زبلكم هيوتو قلل زبلتيا درقنا اب هيوتنا يلن بحقي درقات نخون زلنا درق نخون زلنا درقنانا اب هيوتنا زخون زلو كامنتاي استلعليو إليكم الله قال عملاق انتدا ملينايا بزعبا كريستوس انتدا قال عملاق انتدا ملينايا بزعبا حوي نيجاتيف نغرنس نسو انتاي قبروني اي قبلوني مخنياتو اتي زملاء مهرت كقبر كم زلو يزفلط اتي زملاء انتاي زغبر يزفلط مخنياتو قال عملاق ملو سلازي حبيركم يسوع كريستوس عبزا مملا بزعبا وانجيل يوحنس اسكام بليس اوكي يوحنس هذا بزعبا مرعى يوحنس كلته حموشه شمونته زلا እሺ أديو خانتم تعتقتي نسز لكم كل جبرو بلتهم أبو كم سرعات مصراي أيهود شدش أجانة أمني تتخيل نبره يتجانة ككلته ويني سلسته زنجري زقبة إيو يسوس لذي أجانة ملؤوه بلوم أفنا أفك أملؤوه شعو حجي قد هو مو نبوداس وصدلو بلوم نساتم كا وصدلو ثانك يو أبزا تاريخ انت داريخما يسوس عبتمرعا كيدو كم تعدما نرينا مچس سب عديمكا تودين مبال مچس كما عرق انده يهفركاي مش سب عديمكا وراي جيركا مرعا جيركا مقبي يلن انت دايل كايوسي انتاي كغبري وي أغنكا جيركا نتيك تصوام زلكا سبات تصوام نعم دخون جيركا بقى أنس أغني زيا نيرا كابزيا جن ملي أختبل تخيلها مسئول كاجنا يلن أخلي يلن ما ينتهي الكايم بدخونا عبت تاريخ انت داريخما تجنا دما متى مسجبرة مستودة تويني مستودة مريم دما انتهي لاتون يسوس وين باوديا ميلاتهم
حفرت أبتداس كي خون سلازي يسوس كا زملا سلام ملسي أبون ريو نسوس كا أنتاي لوم نتيم تعطتي نتجني نتستدالو نو أنتاي جبروا ماي ملوا حق دو يمسلكم أتي تعطاي داس أنتاي لو نتي مرعاوس أو أنتاي لو نهنا نفلت مجمرتا نتتصبو مستاي جبركا تصبو مسقربكا بدهري السب تحماق تقربو كما يجركا خا تتصبون بدهري تانتي خايلو اسكي حق دو يمسلكم حماق نيرو نو فلي كبلو زخاله ناي كريستوس مخانو سلا زخونه تراي كلاي جنق ايرم ديم جنق ايرم ديم هيوتكم لومي فتوي لومي جسوا كلاتكم ببسمنا اي نقيرينا نقيرلو نغرات انت دالسو غني يقيرلن انت يقيرلو ناتو ماي مليو ناتو ماي مليو امبر نسو ماي قيرمن غن كالناته يامصلي مو كال غن يامصلي ايبلومن بتي زلو غن مستوده غنا ناتو تأزاز مصيا بدحريو مقرتهم قيرا حواتي هيوتكم طعامك حلو زخل بمقيار سمنا ديكونه ناي كريستوس اوشطنا مسأتنا سلازي انتاي لهم كساب عفو انتاي غورو ملو ويلو مملاسا لك مسملأ اتغني مسملأ غنا انتاي غيرو واو بيلوم طعام قيرو طعامكم زقيرا بمنتايا بملعات قال املاح طراي ايا مخنياتو تمالي مصيق زنبرنا sometimes اتداسكو طعامي نيرو تودادار نجر انت زي انت اللي خا تفلطو تودادار انت زي لا مچس ساتيوم تزخدكو واي انداباي كستوز نبره مرعا مغبومن مستيوم كطعم نبره يلم وديسوم زخدو نجر غنا لوط مسولخا تودادار نجر مصيو زودادر مسمص دما واو زياسي ريو كنعقو جميروم ازيس كما يجرو خوني خالي لومو طعام زلوس ازيو سلامنتاي خا نزي قديم كازي امصخايو وا اي نبرن كريستوسا اي تعدمن يراو دحاريس ناتو مسودي يمصيو حواتي اتتماني زفلطكم مسملعهم قال املاح مسملعهم نقال املاح زلنا نا املاح بمولو لبنا مستقبلنا يو طعامنا شو يلليو هيوتكم تدا زي للي تدا خوينوسي بمنتاي تترغمو مللي زلو انتايو اتتمالي زفلطكا لومي خالق فلطكا خلالو تمالي حدا غزي ጨዋታት እንመስልምሽ ጨዋታት ማለት ዲሲፕሊን ዘለና ስነ ስርዓት ዘለና ሞራላዊ ሰባት ስለዝኾና ማለት እዩ በሞራል ስለንመላለስ ይመስለና ሕጂ እቃ አይኖ ግን ካብኡ ዝበልጽ ግና እቲ ናይ ኣምላኽ ነገር ኣብ ውሽጥና ምስ ኣቆርናዮ ብሓቂ ዝብለኩምሲ ግርማ ሞጎስ ናይ ኣምላኽ ቀቅድሜናኻ ይወፅእ ልክ ኣብዛዕተናዮ ንእተው بحق زبلكم كبر أملاك يجلت كبر أملاك زجلت كملعته يزجلت سبت زمولو إخاي زمسل مش sometimes مش كم يزبلو سبسي قالاسي عف لبنا يا مش قالاتنا نوصوس عف لبنا أنت هاي زجبري زملائي مش زي ملائي هاي تزاربونا خا بزعابة حفتي بزعابة حوي زلني التحساسبة ملئيو أنت داتني نش تايتن كي نمبر صبق يره هرب فلقايلو مش تنغرام سبيت تايلا تو حدا غزيسي تخانشولو بس مسبلتهم ادما غيرو غزانا نصاو كام نغرام زيا سبيتسي لما انت غزا تتعصو تبايلا كل خانشولو اصياتا وص تبلت سبيلن ادما غيرم كلها تا خانشولو وص تبلت ولا حدا يلن تعاتو يلن توص يلن مانم كلها كابتا غزاي توص ايله مسكينه حدا بدغ مصيس كاخ ترايس كانشول صط يلاله سب كذا يلهم نقلينا حجره كويلا انت قدسك ايلاتو
كبي كم زحنا ناس انت قدسك ريوه اتيزل لو عوش تعكتو صوص تدلي انت يا تدلي مسكينه تبدق ጸጥ ስለ ዘበለ ተካንሸሎ ይዳ ደሃንደና ዘካንሸሎ መግረፍት ካረኺቡ ማለት እዩ ተዋዳይ ስለ ሓውኻን ስለ ሓፍትኻን ተሰላሰሎ ምስልሳል ንሱ ሓደገኛ እዩኻ እሱን ተዳ መሌኻዮ ንሱን ተዳ ውሽጥኻ አይቲኻዮ بحق زبلكم نشتي خاتصبيا نشتي نغرات مش كم زبلو استوطر نغرات نختقدون تايا نختبتكو قلل يا مش كم زوطر كاي صراحه كاي نغرات نشتي نغتا انت بلكا بطس يا تبر توطر كاي سلا صناخا وشتخا لبي لبكم انتاي كمل زالو سلازي يسوع ستايلو نتغن انتاي غبرو يلو ماي ملؤو يلو لك مسملؤو غنا مقرت نايتي وين تغير له حواتي كمتنا املاح ندليو مقرتنا قيري اليكم قلل زبله هيوتنا خنبر ما نم كاخرصنا ايخلنيو ناي ما نم نجر اجنداخا نمل سبات اي نخوينا نزمص جيغا تمرتታት نزمص معبالتات نزمص نفاسات انتي نغبروينا زكلاخل عوشنا ملعات قال عمله بحبرت عمننا بمزرام نطريو نغرات مانم تاي كغبرنا يكلني ملعات سلازلنا لك مسمص انتي تغبرو አይቀበሎኒው ንጌጋ ትምርትታት እንታይ ክትገብሮ ትኸሊኻ ቀልጢፍካ ተለለየኻ ንዝተፈላለየ አጀንዳታት ተቀላዓይ አይትከውንኻ ሕዋተይ አነ ንስኻትኩም በቃል አምላኽ እንመላእ ስለዚህ ከአምነን ንሕድኩም እንዳይገበሩ ኢሎም እንዳተዘራረብኩም ብቅንን በመዝሙርን እንታገበርኩም እንዳይገበሩ ምልዕዋ ስለዚህ ሕዋተይ መንፈሳዊ ነገራት ቀጻሊ እንምላአሉ ቀጻሊ ምስ አምላኽ ንራኸበሉ ቀጻሊ ንአምላኽ ንደልየሉ ቀጻልነት ሕብረት ንደልየሉ ክኸውን ክኽእል ኣለዎ ስለዚህ ንስኻትኩም ዝበሎም ቦይናይ ተስከሪልዎም ምልዓት ይሓለወና እንተ ዘይመሊእና ግን መልዓይ ክመልዓና እዩ ኣብ ቤትና ንደቅና እንተ ዘይመሊእናዮም መልዓይ ክመልኦም እዩ ሶሻል ሚዲያ ክመልኦም እዩ ትሪአኻ ነጊረኩም እየ ወደይ ገለገለ ሪሪሲ እታ አላት ካታግናይታ ኤፍ ትጅምራላ ዳሃረይ ናይዛ ግዲ ገለ ከማ ከጀሚሯስ ምጽብ ሰርኩሲ መዝሙር ቀይርለይ እጂ አነኻ እጂሱ ደስ ይላቱ ያታ ቃልሲ ደስ ይላቱ ያታ ማለት ኣብ ኩሉ ቃላት ኖርማሊ ኣብ ከምዚ ምርቃዲ ገለ ይደነ ሲልካ ኣብ ዝኾነ ቃላት ኢኻ ውትፍ ውትፍ ዘብልዋ እንሳ ሕጂ بالمسو انتم سلكوس تاقال كان يا رسبي ያለው ዳሃረይ ፊፋ ፈፉፋ ፊፋ ሽሽ ይብለኒ ዳሃን ታዘውጻ ያ ቃል ጥራ ያውጻለ ይለዮ ኖ ይዘምር ሽሻፋ ሻሻ ይልኒ ናፍቃለ ቋንቋ ደርዶ ቋንቋ ይቲነ ማለት ያ አይ ኖ ተገጣጢምና ነና ግን ህዋተይ መላእክት ወላውም ይخيلي ማለት ያ ተረዲኹምና በኋላ መላእክት ወላውም ይخيلي ሰባት ብጽሞና ገረምታይ ገብሮሚ ይሞለዎም ዝተፈላለየ ሰባት ነትናቶም አጀንዳ እንታይ ገብሮም ይሞለዎም ሾ ናብትን ሳቶም ዝደልይዎ ድማ የጋልብዎ ናብትን ሳቶም ዝደልይዎ ድማ የጥፍዎ መጥፊእ ከይጥፋና ከሎ አብራሲ ከየብረሰና ከሎ ዘማቲ ከዘመተና ከሎ አናዊ ከኤኖና ከሎ ንገዛ ርስና ንቤትናን ንምልአያ ብምንታይ بقال አምላኽ ንምልአያ بحبرت ንምልአያ ሕዋተይ ሕብረት ኣይትጽልኦ
ሕብረት ኣይትጽልኦ ምክንያቱ ቃል ኣምላኽ ሕዋት ሓቢሮም ክነብሩስ ክንደይ ሰናይን ጥዑምን ኢልዎ ከመይ ኢልዎ ከምቲ ኣሮን ዘይቲ ኣሮን ካብ ላዕሊ ካብ ርእሱ ምስ ፈሰሰ ዝወርድ እንዳወረደ ዝኸይድ እዩ ሕዋተይ ሕብረት ወሳንን ተራ ኣለዎ ኣላታ ኣላታ እሳውን ብምልኣት ትወፃእ ብምንታይ ትወፃእ ብምልኣት ትወፃእ እንተመሊእና እንተላታኻ እንታይ ትገብራ ሳኻ ትወፃእ ተረዲኣትኩም ኣላምሽ ምክንያቱ ምስተኣከብና ብዙ ኢና ኣላትና ኣሎ ብዙ ብምልኣት ጌርናኻ እንታይ ንገብራ ንወፃ ልክ ምስ መፀት ኣብዚ ኣእሙረይ ውፅእ ቦታኽ እንታይ ይኮነ መለያቱ ዝመልአ ልበይ እንታይ እዩ ቃል ኣምላኽ ኔጌቲቭ ኣይኮነን ስለዚ ጳውሎስ ዛረቦም ዘሎ ሓቢርኩም እንታይ ግበር ኢልዎም ጸልይሎም ስለዚ ዝርገት ኣለሞ ብወይና ይትስከሩ ግና ከብመዝሙር ምስጋና ብመንፈሳዊ ቂነን ብልብኹም እንታይ ግበሮ ንጎይታ እናተቐነኹምሉ ባይሰወይ ኣምልኾ ንኣምልኾ ኣብዚ ክንመጽእ ወሳኒ ተራ ኣለዎ ኣብዚ እውን ኢልዎ ኣሎ እንዳተቐኒኹም መዘምራን ክዝምሩ ከለውሲ መንፈስ እዩ ዝመልኣና መንፈስ ቅዱስ ተራ ኣለዎ ምክንያቱ ኣብኡ ስለ እንታይ ዝብለና ዘሎ እንዳተቐነኹም ብዜማ እንዳገበርኩም እንታይ ግበሮ ንውሽጢኹም መንፈስ እንታይ ግበርኩም ይምላእኹም ብሓቂ መፂና ኣብዚ ሰንበት ንምለሶ ከንቱ ኣይኮነን ተመሊና ኢና ንወፅእ ኣነ እንተብኪርያ ሰንበት ቀጫት መፃኒ መዓልተይ ብጣዕሚ እየ ዘበላሽዋ ማለት ኣይ በቃ ኣብ ውሽጢ ስለዝኣትወትን እያ ተረዲኹም ኣለኹም ብዝተኻዕለና መጠን ኣብኡ ከነዘወትር ይግባአና እዩ ስለዚ ንሓድድኩም እናተዘራረብኩም እንታይ ይብላ ኣሎ ተዘራረቡ ኣብ ምዝራብ እንታይ ኣሎ ማለት እዩ ምትሕንናፅ ኣሎ ኣብ ምዝራብ እንታይ ኣሎ ሓደ ነቲ ሓደ እንታይ ክገብሮ እዩ ይሓንፆ እዩ ሓደ ነቲ ሓደ እንታይ ገብሮ እዩ የፀናንዖ እዩ ሓደ ነቲ ሓደ የበርትዕ እዩ ስለዚ ኣብ ምዝራብኩም እንታይ ግበርኩም ኢልዎ መንፈስ ይምላእኹም ኢልዎ ስለዚ ካብ ጌጋ ልምዲ ክንወፅእ ይግባአና እዩ ሰበይተይ ኢድካን ብራንዶ መንፈስ ሙላእ የላትኒና ሓደ ሲ አንተ ብምምላእ እኮ ኣይከውን እዩ ግን ጽልይ ትኽእል ኢኻ ዳዕሪ ክስቶ እኮ እንተዝዘምሮ እሱ ብመልኦ ኢላትኒ ኣቲ ብምምላእ እኮ ይምላዕኒ ማለት ኢልካ ይምላዕኒ እዩ ተረዲኹም ኣለኹም ግን ኢድ ኣንብሮ ጌርካ እንታይ ትገብር ኢኻ ትጸልይ ትኽእል ኢኻ ፎሲ ናብቲ ሰብ ምክንያቱ ቃል ኣምላኽ ስለ ዝኾነ እዩ ማለት እዩ መምላእ ግና ቀጻልነት ዘለና ቀጻልነት ስለዚ ኢኻ ኢኻ እቲ ሓዊስ እንታይ ኢልዎ ኣብ መሰዊስ እንታይ ግበር ኢልዎ ዘውትር እንታይ ግበር ወርትግ እንታይ ግበር ይንደድ ኣጥፋይ ከይጥፍኦ ወርትግ እንታይ ግበር ይንደድ ህይወትና ኩሉ ግዜ ብፍቅሪ ኣምላክ ክነድድ ጣይ ዘሎ ወርትግ እንታይ ክገብር ኣለዎ ነቲ ዝተቐበልናዮ ክርስቶስ ወርትግ ኩሉ ግዜ እንታይ ክንገብር ኣለና ስለዚ እቲ ሻሞ ዘሎ ግዜ እዩ ማለት እዩ ንቀዳደም ንምላእ እዮም ብምንታይ ብዙ ኣብነት ከየብ ዝኣልኩም ትማሊ ናይ ትምህርቲ ጀሚርና ኣለና ምስ ከደት ሪያ ቢላ ኣታ እዚያ መምህርሲ ከም ገለ በቃ ምምላእያ ንደቅኻ እንታይ ምግባር እያ መፅያ እሳያ ከይዳ ነትዮም መምሃራን ክትሪኦም መቸስ ሪ ምስ ኣበልካዮ ገለ ተወስድ ኢኻ ምሽ ከምዚ ትብል ድሓረይ ዓይናሲ ከምዚ ብሉ ዓይነት ይመስለኒ ብዓይናት መቸስ ዋይ ደይ ክትኣቶ ካለኻ ገለ ምልክታት የሪኢኻዮ ምሽ ምንም እንተይብሉን ገለ ትምሰልካ ብሕብርኻ ብቋንቋኻ ገለገለ ምሽ ኣፎ ይገብሩኻዮ እንታይ ኻ ዘላ ትከናትካ ኣማራፅ ምላእ በቃ ኣይትምፃእነይ ትብሎ ነኻ ኸሙ ምስ መፀ ግና ኣነ ውልድ ኣምላኽ እየ ትብል ኣነ ግና ሰማያዊ ኣቦ ኣለኒ ኢልካ ምምላእ እየ ስለዚ
ኣነ እንታይ ኢለያ በቃ ንምልኣዮም ጥራይ ነዚኦም ደቅና ቻለንጅ ኣለዎ ማለት እያ ሓፈሻ ተረዲኹም ኣለኹም ምስ ከዱ ክንፅልዎም ዝኽእሉ ነገራት ክመፅእ ይኽእል እዩ ነገር ግና ንስኻ እንታይ ኢኻ ብርቱዕ ኢኻ ንስኻ ሲ ኣምላኽ ዝሓረየካ ኢኻ ንስኻ ግና ተስፋ ዘለካ ሰብ ኢኻ ንስኻ እዚ ምድራዊ ደይኮነ ሰማያዊ ቤት ኣለካ ኢልና እንታይ ንግበሮም ንምልኣዮም ከም መጠን ዝመላእናዮም ድማ ኣብ ኩሉ ነገራት እንታይ ይኾኑ እዮም ማለት እዮም ሙሉእ ሰብ ይብሎምሽ ዋላ እኮ እግዚኣብሔር እኮ ድንቂ እኮ እዩ ነቲ መስዋዕቲ ክመፅእ ከሎ እንታይ ኢልዎም ሓደ ካራክተር ዝሃቦም እንታይ ኢልዎም ነቲ መስዋዕቲ ተምፅዎ በጊዕ ይኹን እንታይ ይኹን ኢልዎ ሙሉእ ይኹን ጎደሎ ዘይብሉ ይኹን ምክንያቱ ኣምላኽ ዝብህጎ ነገራት ሙሉእ ኮይኑ ምስ መፀ ተፈትሹ ካህናት ፈትሾም ቆርበቱ ርዮም ዓይኑ ርዮም ኩሉ ነገር ርዮም ብጥንቃቐ ተራእዩ ገለ ነገር ዓይና ሸረር ተይላ ውፃ ሙሉእ ምስ ኮነ ኣብ ቅድሚ ኣምላኽ ምስ ቀረበ እግዚኣብሔር ድማ እንታይ ገብሮ ይብህጎ ስለዚ ሙሉእ ክንከውን ኣምላኽ ይብህጎ እዩ ምልኣነት ኩሉ ግዜ ክንመልእ ከለና ኩሉ ግዜ ንምልኣዮ ቃል ኣምላኽ ይብሎ እንድዩ እዝኒ ብምስማ እንታይ ትገብርና ኢልዎ ኣይትመልእና ኢልዎ ክንደይ ሰሚዕናዮ እንተዝንመልእ ነይራ ኣብ ቀደም ተተኪሳ መኸለት ነይራ ዓይኒ ብምርኣይካ እንታይ ትገብርና ኢልዎ ኣይትፀግብን እያ ዘዝረኣኻዮ ዓይንስ እንታይ ትገብር እያ ስለዚ ቃል ኣምላኽ ከዕግበና ዝኽእል ንውሽጭና ምልኣት ዝሕልወና ዝኽእል ቃል ኣምላኽን ጥራይ እዩ ስለዚ ነታ ሳምራዊ ሰበይትስ ኢየሱስ ምስ ተገለጸላ ኢየሱስ መንነቱ ምስ ገለጸላ እንታይ ላቶ እሳም ቤታን ተለወጠት ህዋተይ ምልኣት ቃል ኣምላኽ ክሕልወና ኣምላኽ እንደሊ ንቃል ኣምላኽ ብሓገ ይሓልወና ንሕብረት ድሌት ይሓልወና ወርትግ ድማ ንመላእ መንፈስ ቅዱስ ንመላእ ብሕብረት ንመላእ ዝተመለአ ሰብ ንሱ እንታይ ይገብርኒ ለኩም ህይወትና ቀላል እያ ትኸውን ሰብ ንምንታይ እዩ ምሕረት ምግባር ዝኸብዶ ንምንታይ እዩ ትሕት ምባል ዝኸብዶ ንምንታይ ይመስለኩም ስለምንታይ ስለዘይመለአ እዩ ምልኣት እንተሊካ ግና ነትሕት ንኽትብል እንታይ ኣለ ቀሊል እዩ ጴጥሮስ ንክርስቶስ ምስ ክሓዶ ኖ ምስ በሎ ምስ ተረተ እንታይ ገይሩ ስቕስቕ ኢሉ እንታይ ገይሩ ብሰለስተ ክትካሕደና ኢኻ ኢሎ ብሰለስቲኡ ምስ ክሓደ ግና ነቲ ክርስቶስ ዝበሎ ምስ ፈለጠ ምስ ዘከረ ምስ ተረድኦ እቲ ቃል ምስ ተፈፀመ ጴጥሮስ ድማ ስቕስቕ ኢሉ እንታይ ገበረ ሓቓፋይ ዝሓቅፍ ኣለና ምሕረት ዝገብር ኣምላኽ ኣለና እቲ ዝድብስ ኣምላኽ ምሳና ኣሎ ስለዚ ህይወት ቅልል ከነብሎ የድልየና እዩ ኣብ ቤትና ቅልል ከነብሎ ይግባአና እዩ ኣብ ሕብረት ቅልል ከነብሎ ይግባአና እዩ እቲ ቅልል ከነብሎ ንኽእል ግና ብመንፅር ምልኣትና እዩ ሙሉእ ሰብ ክንከውን ኣለና ሕዋተይ ሙሉኣት ንኹን ብሙሉእ ርዱዓት ንኹን ስለዚ እቲ ፍሕኛታት ኣምፅአን እጂ ወላ ፍርዋ ብልዋ ገለ ፍሕኛታት ትፈልጡ ኢኹምሽ ረይዎ ገሊኡ እንታይ እዮም ዝመልእዎ እንታይ ለላዕሊ ጥራይ ዝኸይድ እንታይ ዝመልእዎ ኢለም ኦኬ ንሱ እጂ ላዕሊ ጥራይ ዝኸይድ እዚ ግን ፅቡቅ ነገሩ እንታይ እዩ ምስ ምድሪ ወርድካይ ኣብ ድሌቱ ይንቀሳቐሰልካ እዩ እቲ ግን ሰማያ ጥራይ ከንፍረናይ ማለት እዩ ሓደ ግዜ ምሽ ሰማያዊ ኢና ንና ቤትና ኢልና ሰማያዊ ጥራይ ከይነፍር ቡ ብዓጌና ምድራዊ ስለ ዝኾነ ባያ ፈተያ ኣምፅያ እሳ ከምፃ ሓሲበ እሳ ግን ተፈነየ ኦረዲ ኣብታ ክድይብ እያ ሰበይቲ ጥራይ ኣምፅያ ክብለያ ኣነ ከምዚ ሰላት ተረዲኹምኒ ሕጂ ጌጋሪ ድት ክንወፅእ ይግባአና እዩ ሰማያዊ ኢልና እቲ ሶሻል ላይፍና ከንገድፎ ማለት እየ ብምልኣት ግና ከም ድሌታ ትንቀሳቐስ ኣይትሽገርንኻ ማለት እዩ
متى هذا تسعين الناس لزلي أنا السماوي مش يبلسم أنا بيتي بسماء تسافر يبل استاذ قمطت وانا يا لوني مش سنه ترديهم له بخومه يعني امصي يازيا كجز عيلس اوي باغيرو كمانه تاساسبا كخيك يعني شيك زيا غنا انتايا تايا مدراوسا ملئة أب كله تنقسقسيا جيجا رديتي إذا سمعت رأيات نبريلا نفي رايت كينيا مسكينتي تورد عمدر تورد قلال لزبلتها رايوا كتتصاوتها قلال زبلتها فنو مسلكا مريت هوريدا خاندا يتقبر تنقسقس هيوتنا قلاليا هيوتنا انتايا قلل زبلتيا كمتن انتاي كمتن زمل عنايا قلل زبلتيا حبيتنا قلل لنا نمبر እሺ قلل لنا نمبر አብረክብና قلل لنا نمبر ግን ብለኩም አለሁ قلل ዘብለካ ግና ምልአት ካለወካ ጥራይ خላለሁ ሲልካ قلل በላይት ብሎናኻ እንተ ዘይመልእኻ ግና እንታይ ይኮነን مش قالي سبات طلعت زملو سبالو قريم سبلكا تراي دم بزح دهزو الو على غزي نمنتاي تتنفس قال يبلكا بقى نتي صحاي سخا املاح فطرا صحايسي بقى سخا تراي ابزا من باركاسي سب صله سبالو مش አሎ ጆኹም ምንም አይትፍረው አሎ ምክንያቱ ውሽጡ እንታይ ስለዘለይ እቲ ዝመልኦ ስለዝኾነ كدنقصلو طراي زلني مالتي انا غنا انت ملئ انت يغبرني اتناتو صلعات وي تناتو رياكشن ناي انت يغبرنني انت زي كينو كتصلل يخم مالت بطعام يوم انت يغبرخا مش نربخام غلغله عدي زناوص كا ነገር يمص ها زي يغبركاي ነገራት سخا تحرق تقطع قطع سبات نخوينا اكو بزو غزي نقطعنا مش مغنيات حد سلازي غبركا جن ملعات انت ليكا غنا انت يالله مالتي دنگا صطراي زلكا مغنياتو لب حوي لب كستو لب تحاده صلاي سلتتصاوتلو ينبر انا واغا استعدغلي سبيه انا يسوع زخفللي سبيه مغنياتو اتينا املاح زفقر غنا نسو بفقري خجلت ناي قدن يو مالتي سلازي فقر عملاق سلازلني فقر عبو سلازلني فقر قال عملاق سلازلني نغونا يزلو دما بفقري كنبر نعين تاي قلل زبلي هواتي مسغوربابتكم عبيتكم عم حزاتنا افسرحانا بفقري منتان كنبر ملعات قال عملاخن فقر عملاخن يحالونا عملاخ نملايو لبنا نملايو كل غزي قال عملاخ نملايو كم متن زملعنايو كمو دما هيوتنا قلل زبلتيا جوسي كريو خلوخسي قلل تدا زيبلن تدا كوينو ابزيان نملس هواتي سلازي دغاغيمو والاون داوت دغاغيمو نقالاتكا منتان نعخا منتان كيبدل كل غزي عبدل كيركب نقالكا انتي يغبرالو خيلو حبلبي عقركو يلو حبلبو زعقور سبكن كونالنا سلازي نملايو مسملعنايو بحقي زبلكم طعامنا شو كقياريو وا تاتمالي كتري اخلخا دق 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 لا تعلف تبرد هجغنا حق تخون ناي فقر السب تخون دنقاص تخون رارحي تخون مخنياتو لبيخم لبي زلو اتي زرهره املاخ وشنا كل غزي خنا عقرهم كلالنا سلازي خاي كل غزي قالس زخون قال املاخ انبيبكم ديكم انبيب كاريخ انبيبكم ديكم غلغله نقال املاخ بعلنا نفتو ازي مشيلوم قاليسي منفسن
ህይወትን ኢልዎ መንፈሲ ህይወት ይኻዩ ኣብ ቃል ኣምላኽ ህይወት ዘሎ ህይወተይ ህይወትኩም ክትዕም ነዚ እንመላእ መልኣይ ከይመልኣና ኣጥፋይ ከይጥፍዓና ዘማት ከይዘመተና ሰባት ጽማ በይኖም ምስ ጀመሩ እንታይ ከም ዝኾኑ ትፈልጡ ዶ? እንታይ ከም ዝኾኑ ትፈልጡ ዶ? ሃባና ነይሩ ኣብ ሶሻል ላይፍ ነይሩ ብጣዕሚ ሶሻል ላይፍ ነይሩ ተወዲ ብጣዕሚ ንፍይ ብጣዕሚ ተጻዋታይ ነይሩ ቀስ እንዳበለ ፕራይቬት ጀሚሩ ማለት እዩ ፕራይቬት ምስ ጀመረስ ናብይ ኣብጽሓቶ ሕዋተይ ፕራይቬት እንተዳ ወፂኻ ክንጥንቀቐሉ ይግባአና እዩ ክንሕዞ ይግባአና እዩ ጸላይ ምንታን ከይመልኦ ኣብ ዘይተደለየ ምንታን ከየብጽሖ ምንታን ህይወቱ ከየጥፍኦ ጸላይ ፈልዩ ሕሽኽ እንዳበለ ስለዚ መሃሌ እንታይ ኢላቶ ፍትወይ ኢላቶ ካብ 16 ንስኻ ትበልጽ ኢኻ ኢላቶ ዋላ እንታይ ኢሎ ናብ በረኻ ወሰደኒ ትብሎምሽ ንልበይ ሓባበላ ሕጂ ሕሹክ ክብለና ልብና ሕሹክ ክብሎ ዝኽእል ኣካል ኣሎ ማለት ሕዋተይ ልክ ረይዎ ንቃል ኣምላኽ ክንደንብቦ ከለናሲ ውሽጥና እንታይ ይመልእ ህይወት ይመልእ ሓይሊ ይመልእ ፍቕሪ ይመልእ ሰላም ይመልእ ዕረፍቲ ይመልእ ነዚ ግድፍ ምሰበናየ ድማ እንታይ ይመልእ ካልእ ይመልእ ሰብ ኣብ ልዕሊ ሓዉ ንኽለዓልሲ ቀሊል ኮይኑ ኣብ ልዕሊ ሓፍቱ ክትለዓልሲ ቀሊል ይኸውን ኣብ ልዕሊ ሓደ ዘይተደለየ ቃላት ንኸውፅሲ ነውሪ ኮና ኣይስምዖን እዩ ምንም ነገር ኣይስምዖን እዩ መርገም ቃላት ከውፅኦ ምንም ነገር ኣይስምዖን እዩ ነገር ግና እቲ ቃል ኣምላኽ ዝመልአ ፍርሃት ኣምላኽ ዘለዎ ሰብ ግና ንሱ ኣብ ሃንደበቱ እንታይ ክገብር ኣይክእልን እዩ መርገም ከወፅእ ኣይክእልን እዩ ጥፍዓት ከወፅእ ኣይክእልን እዩ ምክንያቱ እቲ ዝመልኦ ቃል ኣምላኽ ስለ ዝኾነ እዩ ብኣምላኽ ንመላእ ንኣምላኽ ንድለዮ ምልኣት ዝበሃል ንሱ እዩ ተጸቢና ጉባኤታት ተጸቢና ታሽሙ ብኡ ንወድቆ ነገራት ኣይኮነን ምልኣት ዘብሎ ቀጻሊ ህይወትና መዓልታዊ ናብራና መዓልታዊ ምንቅስቃሳትናሲ ብሓሳብ ኣምላክ ክንምላእ ምስ ጀመርና ጥራይና ብሓሳብ ኣምላክ ክንመላለስ ምስ ጀመርና ጥራይ እዩ ብምውፃእና ንቃል ኣምላክ ክንሓስብ ክንድቅስ ንኣምላክ ክንሓስብ ክንትስ ንኣምላክ ክንሓስብ ሓወይ ክሪኦ ከለኹ ብኣምላክ ክሓስብ እንተዘይክኢለ ዓቤት መልኣይ ዘለዎ ብጣዕሚ መልኣይ ዘለዎ ሰብ ምስ ረአየ ስለቲ ሓደ ዓለይቱ ክፉእ ይነግሮ ሓቀይደ ኢለኩም የለኹ ብዙሓት መላእክት ኣለዉ ብዙሓት ድማ እንታይ ኣለዎ ሕጂ ብጣዕሚ ኻይ ዝመልአካ ዝደለኻዮ ክፈት ዝደለኻዮ ዝመልአካ ኣካል ኣሎ ተደጋጋሚ ንሓንቲ ነገር እሞ ስምዓዮ ባህሪኻ ትኸውን ንሱኻ ትኸውን ተደጋጋሚ ንሓደ ኣጀንዳ እሞ ውሰዶ ብድሕሪኡ ንሱኻ ትኸውን እቲ ዝመልአኻ ኢኻ ትኸውን ልክ ንዑ መፈጸሚ ኢኻ ትኸውን ተደጋጋሚ መዓልታዊ ህይወትና ግና ነዚ ንሓዞ ነዚ ንምልኣዮ ብሓቂ ዝብለኩም ነገራትና ቅልል ዝበለ ህይወት ክኸውን እዩ ኢየሱስ ድማ መጺኡ ናብቲ ክንወርሶ ዝግባአና ከውርሰና እዩ እግዚአብሔር ይባርኩም ምልኣት ንመላእ ብምልኣት ናይና ጣዕሚ ዘሎና ብምልኣት ናይና ዕረፍቲ ዘሎና ብምልኣት ናይና ሰላም ዘህሎና ብምልኣት ናይና መሶብና ዝባርኽ ብምልኣት ናይና ጥዕናና ዝባርኽ ኣነ ለንቂ ነይርዮ ነይረ ብዛዕባ ብፍላይ እዚ ኣመጋገባ ነጊረኩም ሓደ ግዜ ስትረስ ፈጥረልካ ናይ ዝዓል እዚ ከምዚ ኮይኑ እዚ ከምቲ ኮይኑ ኦ ኣምላኸይ ንስኻ ጥራይ እንታይ ግበረና ምክንያቱ ዘዝረኣኻዮሲ ሽኡ ከይደ ገዛ ሓቂ ተሓይሽ ዝኾነ ባንም ጽዮምሲ ኣማይ የትዮምሲ ምንም እቲ ባንስ እንታይ ኮይኑ
تي قديم بان نبلعو غزانا تغزانا نبلعو لخي ابينا نبلعو اب سوشيال ميديا وصي مسترايس بلاستيك كوينو بويا يلس غزا خيدس نتين بان امصا بيلس ابتا با يتي كم تناتو ديو ايناتو نيو مغنياتو تي مارك ريسي واي طفانا بلاستيكنا نبل غللس غزاتيسي يتيا تا ماي مالت تبلكواس انت تفلافس الله خاتبلني هاتي غاليري يلخو غليلي بصيسي ترى اخوا ግን ኦሬዲ ከዳ ተሐጻጺ ማለት ከምዚ ሱዝበሎ አይኮነትን ኦት ደሓሊኻ ማለት ይለ እጂ ረዩ ተረዲ ኸብለላ ብጣዓሚዮም ዝመሎኻ ማለት እዮም ሽኡ ኩሉ ናብራኻ እንታይ ይገብር ዝንቡዕ ይኸውን ጅንታይ ምስተውዓል ከለውና አይኮንኩን ዝኽልክሎ ዘሎ ግን በቃ ምሽ ትበለዎ ተሰትይወስ አምላክሲ ዝቀትል ነገር እኮ አንተ ሓቡኻ እንታይ ገብረካን ኢልዋ አይ ከጎዳካኒው ቀታሊ ቀትለካውን ተመጸ እግዚአብሔር ዋልታኻ ይኸውን ንዳንኤል ሚሳቅን አብዴነጎ ናብ ሓዊ ምስ ደርበዮም እትሓዊ ግና ተፈጥራዊ ሕጉ እንታይ ገበረን አያኽበረን ምኽባር የለን ኣብ ቅድመ አምላኽ የለን ኣብ ማዕከል ሓዊ ኮይኖም እንታይ ገብሮ ንአምላኾም የምልኽዎ አበላዓይ ኮይኖምሲ ኣብ አፍ አናብስ ተደርቢዮም ግና አንበሳ ናንበሳ አንበሱ ዝኾነ አምላኽና ስለዘሎ ነቲ በላዓይ ስለዘለዎ ታይልዎ አፍ ካዕፀው ምኽንያቱ ውልደይ ስለዝኾነ ተፈጥሮ ሕግናትካ እንታይ ገብርኒ ኣብ ቅድመይ ኣይክሰርሕን ኢልዎ ስለዚ ህዋተይ ንአምላኽ ንመላእሞ ብሓቂ ድብለኩም ጠንቋላይ ብዛዕባና እንተጠንቆለ ደጋማይ ብዛዕባና እንተ ደገመ ረጋማይ ብዛዕባና እንተ ረገመ ምኽንያቱ ካብ ምንታዩ ካብ ምልአቱ እቲ ዝመላእና ሰባት ክንከውን አምላኽ ይደለየና ሙሉአት ንኹን ስለዚ በህብረት አይትጽልዎ እዚን ሰለስተ ተዛሪበኩ ወደ ምልክታቱ እንታይ ህይወትና በፍቅርን ሰላምን ትመላ ህይወትኩም ፍቅርን ሰላምን ተዘየላ ኣብታ ላቦራቶሪ ንኺዳ አበይ አቤትና ሰላም ተዘየላ ኣብጃ ንኺዳ ህዋተይ ገዛ ክትኣቱ ከለኻ ታለይቲ ሸውዓተ ለይቲ ኮይና ትረአይካ ተኾይና ማለት ምሽ ገዛኻ ትጸሎ ሰላም ምሽ ገሊ ምሽ ካብ ገዛ ምኻድሲ ኢሉ ኣብዛ ዘውዕል ኣሎ ኣብ ደግ ሃራይ ቤትና ሰላም ምልክታቱ ህይወትና ፍቅርን ሰላምን ክሕልዎ ኣለዎ ዘለዎ ሰባት እዩ ምልክታቱ ንኻልኦትካ ንምሕጋዝ ድሉነት ዝኾነ እዩ ሙሉእ ሰብ ዝኾነ ንኻልኦት እንታይ እዩ ንምሕጋዝ ድልው ስለ ዝኾነ እዩ ምክንያቱ እቲ ዝመልኦ እንታይ ይሱ ደንጋጻይ ሰብ እዩ ርህሩህ ሰብ እዩ ሳልሳይ ኣብ ገላትያ ዝበሎ ፍረ መንፈስ ቅዱስ ዘለዎ ሰብ እዩ ፍቅሪ ሓጎስ ሰላም ዓቕሊ ኣብ ግብሪ የውዕሎ ዜን እቲም ፍረ መንፈስ ቅዱስ እንታይ ገብሮ ኣብ ግብሪ እንታይ ገብሮ የውዕሎ ግብርኹም ብምልአት ዝግለጸሉ ማለት ስለዚ ትፈልጥኹም ኩሉ ምንቅስቃሳትና ናይ ልብና እዩ ናይ ውሽጥና እዩ ፈቲኹም ጸሊኹም አጠማመተይ ከም ውሽጥ እዩ አዘራረባይ ከም ውሽጥ እዩ ምክንያቱ ስለዚ ኩሉ ምንቅስቃሳትና ምንታን ጣይ ክኸውን እንታይ ንግበር ንመላ በአምላኽ ንመላ ሙሉአት ንኹን እግዚአብሔር ይባርኩም ጸልይ በሉ شين صلي صلاي من تاين كيتصاوتلنا أملاخي نعخا مدلاي حشني نبلو نعملاخ مدلاي زواصانا
ንሱ ንውድቀትና ዘትስእ ኣምላኽ እዩ ዘለና እስኪ ንጸልይ ልበይ ልብኹም بقال أملاك ملا أتمامتنا من تانك غير أكايدنا من تانك غير أتحساسبنا من تانك غير أتخلو تخليك زيابي سخا فوسنا سخا تصقننا داويت كزارب كله حلفا ورقم برورن نقالك فقر كويلو حلفا كله نقال عملاك كنفقرو حلفا كله نعملاك ندليو حلفا كله نعملاك كنقدمو زيابير يدلي طعامنا من تان كتصبو نابرانا من تان كتصبو هيوتنا من تان كتصبو مصايتاتنا من تان كتصبو سماويتنا من تان كتصبو زلالماونتنا من تان كتصبو مخنياتو أنا نساعدكم استمدبنا يو نزلالماوي زلالماونتنا من تان تعي خون لبي لبخم بحساب عملاخن بقال عملاخن كملا كم تنسو زدليو كم تنسو زبهقو كنكون يسوس أنت فواسي سخا فواسي خا عبو بفقرخا كندد عسر صدقخا كنكيد كم تنسخا تدليو كينا كنبر دغفنا فوسخا باخاي حيلخا باخاي مصنا خباخاي عطينا እግዚአብሔር ሆይ እግዚአብሔር አምላኽና ብሽሜስ ነመስግነካ ለና ንስኻ ረዳይ ስለዝኾንካ ክብርን ህበካ ኣብ ኩሉ መገድታትና ንዓኻ ክነቕድም ብምልኣት ድማ ኣብ ቅድሜኻ ክንመላለስ ከምቲ ባህገኻ ከምቲ ድሌትካ ክንከውን ደግፈና እግዚአብሔር ሆይ ፎስኻ ባኻዩ ሊድያ ድማ ናብቲ ጳውሎስ ዝብሎ ጽን ትብል ነበረሞ እግዚአብሔር ድማ ንልባ ከፈተላ ከም ተባሂሉ ከም ተጻሐፈ ኣቦ ልብና ተኸፊቱ ጽዋና እንታይ ምዃኑ ክንፈልጥ ስኻ ክድግፈና ንጽልይ ሓለፋ ኩሉ ንቓልካ ክነፍቅሮ ደግፈና ሓለፋ ኩሉ ንቓልካ ክነቐድሞ ንስኻ ደግፈና ኣብ ልዕል ኩሉ ንስኻ ክበር ከምቲ ምእታውና ምውፃና ድማ ንስኻ ባርኽ ኣብ ኩሉ መገድታትና ንስኻ ሓሉ እግዚአብሔር ሆይ ካብ ክፉእ ነገራት ክስውረና ንጽልይ ኣብታ ጽንዕቲ ኢድካ ንዕቆብ ኣለና ብሽም ኢየሱስ ኣሜን